ኣምላኽና ዝነበርካ ዘለኻ ንኹሉ ኣሕሊፍካ ድማ ንዘለኣለም ኣለም ትነብር። ካብ ምስራቕ ክሳብ ምዕራብ፣ ካብ ሰሜን ክሳብ ደቡብ ስምካ ንዘለኣለም ኣለም ተመስገነ ይኹን። ስለ ኣምላኽነትካ፣ ስለ ፈጣሪነትካ፣ ስለ ጎይትነትካ ቅዱስ እግዚኣብሔር ኣምላኽና ነኽብረካ፣ ነመስግነካ፣ ነገልግለካ፣ ንግዛኣካ፣ ፍግም ኢልና ድማ ንሰግደልካ። ሰዓት መዓልቲ ዝባረካልና ንስኻ ኢኻ እሞ፣ ሰዓት እዛ ምሸት እዚኣ ድማ ባርኸልና። መንፈስካ ምርሐና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና፣ ከም ምሕረትካ እምበር ከም በደልና ኣይትኺደና። ጾምና፣ ጸሎትና፣ ሱባኤና ድማ ብሰላም ኣጀሚርካ ብሰላም ኣፈጽመና። ንስኻ እትሪኦ፣ ንስኻ እትቕበሎ ጾምን ጸሎትን ሱባኤን ግበረልና። ብርሃነ ልደትካ ብደሓነ ሰላም ኣብጽሓና። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ወዲ ሰብ መወዳእትኡ እንተጸበቐ እዩ እሞ፣ መወዳእታ ኩልና ጸብቐልና። ኣብ ሕማም ዘለዉ ፈውሰልና፣ ኣብ ሓዘን ዘለዉ ጸናንዓልና፣ ተጨኒቖም ዘለዉ ርህወሎም፣ ጠምዮም ጸሚኦም ዘለዉ ንስዓዮም፣ ብስጋ ኣብ ነፍሲ እተኣስሩ ፍትሓዮም፣ ፋሕ ዝበሉ ድማ ኣክቦም፣ ዝወለድናዮም ባሪክካ ቀዲስካ ናትካ ገርካ ኣዕብየልና፣ ዝወለደ ኩሉ የሐጉሰልና፣ ዝወፈሩ ደሓን የእትወልና፣ ዝገሹ ደሓን ምለሰልና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም፣ ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ፍትሐ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ከኒከ ከነ ስርየ ኃጢአት ደምሳሲ አበሳ ወልዱ ለብሩክ ከሳቴ ብርሃን አንቱም አብየ ካህናት ወአብየ ዲያቆናት ብርሃን ሳድጎ ሕፃናት በበስምክሙ ኩኑ ፍትሐነ ወንጽሐነ ይረሴነ እስከ ኩልዋን ሰማያት። እግዚኦ መሐረነ ክርስቶስ እምበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ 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 ክርስቶስ። እዛ ሰዓት እዚኣ ምንባር ስጋ ጎይታና ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቑጸር። ናይ ምስጋና ጸሎት ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦኡ ንጎይታና ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊርናን ረዲኡናን ይሓልውናን ኣቕሪቡናን ተቐቢልናን ተማዕቕብናን ኣጽኒዕናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣ ብኩሉ ዘመን ህይወትናን ብፍጹም ሰላም ክሕልወና ኩሉ ንዝሕ እግዚኣብሔር ኣምላኽና ንልምኖ ኣለና። ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ዝተቐበልካናን ስለ ዘዕቆብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ ጎይታ ይቕረ በለልና። ኦ መፍቀሪ ሰብ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትና ንኣኻ ብምፍራህ ብፍጹም ሰላም ክንፍጽማ በልና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ ኣብ ዘዘለናዮ ቦታ እውን ኣርሕቕ። ዝጥዕምን ዝሓይሽን ኣዘልና ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ካብ ኩሉ ክፉእ ኣድሕነና። ባልሓና እምበር ናብ ፈተና ኣይተእትወና። ሓደ ወድኻ ጎይታና ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መሕወም ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ኣለም ኣሜን። መዝሙር 51 ናይ ንስሓ መዝሙር። ወኣምላክ ኣምሳልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ፣ ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ፍርድኻ ንጹህ ኮንካ ትርከብ፣ ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እንሆ ብኣበሳ ተወለድኩ፣ ንከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጢኻ ትደልዮ፣ ኣብ ሕቡእ ጦም መሃረኒ። ምእንቲ ክጸሪ ስስም ዕዛ ኣጽርየኒ፣ ካብ በረድ ክጽዕዱ ሕጸበኒ። እተን ዝቐጥቀጥካየን ኣዕጽምቲ ክሕጎሳስ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ውሽጢ ኣሐድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ወኣምላኽ ኣምላኽ ምድሓነይ ካብ ዕዳ ድማ ነግፈኒ። ልሳነይ ጽድቅኻ እልል ክትብለሉ እያ። ጎይታየ ኣፈይ ምስጋና ክነግርሲ ከናፍረይ ክፈት። መስዋእቲ ባህ ኣየብለካን እዩ፣ ተዘይኮነስ መቕረብኩልካ ነይረ። ንመስዋእቲ መራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ወኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ፣ መካትያት ኢየሩሳሌም ንደቕ። ሽዑ መስዋእቲ ጽድቂ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ከቕርቡልካ እዮም። ሃሌሉያ። ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ እልምኖ። ቃለ ህይወት፣ ቃለ ህይወት የስምዓልና ኣቦና። ኣበይ ዶክተር መዛሙር ዶ ክትዕድሉልና? በቃ ይዝውር እየ ዘለኹ ኣቦና። ሕራይ ኣበይ መምህር ተኽለማርያም። ሕራይ ኣበይ ሙሉጌታ። ሰላም እተው ዶክተር። ቀጽሉ ኣበይ መምህር። ሕራይ መዝሙር 130፣ ማማ ኤልሳቤጥ፣ 131 መምህር ሳራ፣ 132 ፕሮፌሰር ክፍላይ፣ ተደይተጋግየ። ጽቡቕ ኣለኹም፣ ጽቡቕ ኣለኹም፣ ኣይተጋገኹም። 133 ልኡላ፣ 134 ሙሉ፣ 137 ጴጥሮስ ፋሚሊ፣ 138 ረዘነት፣ 141 ኣባ ቀሺ፣ 142 ኣነ ክወስዳ እየ፣ 146 መምህር ሳራ እንደገና፣ 147 ደሓን ንረዘነት ክህባ እየ፣ 148 ናባኹም ኣበይ ሙሉጌታ። ሕራይ ቃለ ህይወት የስምዓልና ኣበይ መምህር። ሃሌሉያ። ንእግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ጸሓይን ወርሕን ኣመስግንኦ፣ ኣቱም ብርሃት ከዋኽብቲ ኣመስግንዎ። ኣቱም ናይ ሰማያት ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ፣ ንስም እግዚኣብሔር የመስግንዎ። ንዘለኣለም ኣለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን፣ ኩልኹም ኣቱም ሓውን በረድን ኣሳሒታን ግመን ቃሉ እተስልጥ ህቦብላን፣ ኣቱም ኣኽራንን ኮረቢትን፣ ኩልኹም ፈረይቲ ኣእዋምን ጽሕድታትን፣ ኩልኹም ኣራዊትን፣ ኩላትኩም እንስሳን ለመም እትብሉን፣ ነፈርቲ ኣዕዋፍን ነገስታት ምድርን፣ ኩላትኩም ኣህዛብን መሳፍንትን፣ ኩላትኩም ፈረድቲ ምድርን ኣጉባዝን ጎራዙትን፣ ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ፣ ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግን ኣሎ። ሃሌሉያ። ኣሜን። ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት፣ ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 22 ክሳብ 32፣ ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህጻን ከም ስርዓት ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ባረኾ። ወጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓን ከኣ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምስ ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና። ኣሜን። ኣሜን። ክፍልታት ጸሎት ዓይነ ዓለም። እሺ፣ ከመይ ኣምሲኹም? ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነፍሰየ ገና ኣብ መሬት ትነብሪ ካብ ሃለኽስ ተነስሒ፣ ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነብ እውን ዘመስግኖ የልቦን። እሞ ኣብ ድቃስ ትህኪት ተንሲእኺ ናብ መድሓኒኺ ብንስሓ፣ ኦ ኣምላኸይ መሓረኒ ኣድሕነንን እናበልኪ ተማህፀኒ። ስብሃት ለኣብ ወልድ መንፈስ ቅዱስ። ብሩኽ ምሸት። እግዚኣብሔር ይመስገን። መዋእል ሰብ ዘይውዳእ። ማማ ኤልሳቤጥ። ይስማዕ ዶ ኣለኹ? እወ። መዋእል ሰብ ዘይውዳእ። እዚ ዓለም እዚ ከዓ ንዘለኣለም ዝነብር እንተዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይን ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸለልተኛን ከዳዕን ስጋኺ ከሎኺ፣ እንታይ እዩ እቲ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ ፍርድኻ እስንብድ፣ እቲ ዘለኣለማዊ ፍርድኻ፣ ነቲ ዘለኣለም ፍርድኻ እምብርከኽ፣ በቲ መለኮታዊ ነጸብራቓዊ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ ኣፍልበይ እናወቃዕኩ፣ ኣምላኸይ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። ኣሜን። ይእዜኒ ወዘልፈኒ ወለዓለመ ዓለም ኣሜን። ወንጽሕቲ ድንግል ህይወት። Thank you። ከመይ ኣምሲኹም ኩልኹም? ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። እቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ እስኺ ከኣሊት ምሕረት እትልምኒ ኣላይት ኣደ ኢኺ። ኣደ ምንጪ ህይወት ንጉሰይ ኣምላኸይን ጎይታ ኢየሱስ ክርስቶስ ተስፋ ኢኺ። ሃሌሉያ፣ ኣሜን። ኣሜን። ኦ ጎይታ፣ በዛ ለይቲ እዚኣ ንዓሞ። መምህር ሳራ። መምህር ሳራ ፍሮይን እያ መስለኒ። ፍሮይን ዲኺ ኣይፎን ኢልካ ኣቲኺ ዘለኺ? ድሓር ኣይ ትሰምዕና ዘላ መስለኒ። መምህር ሳራ እያ፣ መምህር። መምህር ሳራ፣ እዋ። ኣይትሰምዕን እያ ግን ዘላ መስለኒ ድሓን። እዋ፣ ኣይሰምዕን ኣሎ። ንፕሮፌሰር ክነሕልፎም ኢና ድሓን። ፕሮፌሰር? ኦ ጎይታ፣ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ እሞ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናያ ዘለና፣ ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩላ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታይ፣ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጐይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከኣ ምሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘሎኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴ ግርማን ይግባእ፣ ሎምን ኩሉ ሳዕን ንዘለኣለም ኣለም ኣሜን። ኦ ልዑል ጐይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ እዘንቱ። ውዳሴ ስሉስ ቅዱስ ልኡላ። ሕራይ መምህረ። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ካብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቐለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ሳልሳይ መዓልቲ ካብ ምዉታን ዝተንስአ፣ ብምስጋና ናብ ሰማይ ዝዓረገ፣ ኣብ የማን ኣቡኡ ዝተቐመጠ፣ ኣብ ህያዋንን ምዉታንን ክፈርድ ከም ብሓድሽ ክመጽእ እዩ። ኦ ጐይታ መሓረና። ምስጋና ንኣብ ወልድ መንፈስ ቅዱስን ሎምን ኩሉ ሳዕን ንዘለኣለም ኣለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጐይታ ሓጢኣትና ሕደገልና፣ ኦ ጐይታ በደልና ይጸብጽበልና፣ ኦ ጐይታ ኣበሳና ይቕረ በለልና፣ ኦ ጐይታ ንሕሙማት ህዝብኻ ኣብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነብሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጐይታ መሓረና፣ ኦ ካብ ሓጢኣት ንጹህ ዝኾንካ ጐይታ ርድኣና፣ ልማናና ከዓ ተቐበለልና። ክብርን ምስጋናን ብፍጹም መዓርግን ቅድስናን ንዓኻ ይግባእ። ኣሜን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና፣ ኦ ጐይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ እንተ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ዝበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስቲ ድንግል ማርያም። ጴጥሮስ ፋሚሊ። ኦኬ፣ ከመይ ሓዊልኩም? ምስጋና ንቅድስቲ ድንግል ማርያም። ኦ ቅድስቲ ምልእቲ ጸጋ፣ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲት ኣምላኽ፣ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽውገና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከርና። ኣሜን። መእተዊ ጸሎት ሃይማኖት ረዘነት። እሺ፣ ከመይ ኣምሲኹም? መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስት ድንግል ወላዲተ ኣምላኽ መድኃኔ ዓለም ስለ ዝወለድክልናን መጺኡ ኸኣ ንነፍስና ስለ ዘድሓነናን ነመስግነኪ። ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት መጎሶም፣ ንሰማእታት ኣኽሊሎም፣ ንጻድቃናት ዕልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ብዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ናይ ሃይማኖት ጸሎት ኣቦይ መርጌታ። ቃለ ህይወት፣ ቃለ ህይወት የስምዓልና። ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን፣ ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ኣብ ዘበን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታት ተፈልዩ ተንስአ። ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን። ምስ ኣብን ወልድን ንሰግደሉን ነመስግኖን። ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ትንሳኤ ሙታንን ንዘለዓለመ ዓለም ዝመጽእ ህይወት ተስፋ ንገብር። ኣሜን። ኦ ጎይታ፣ ጸሎትና ሰሚዕካ ሓጢኣትና ሕደገልና። ኪርያላይሶን፣ ኪርያላይሶን፣ ኪርያላይሶን። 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 ላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ ኪርያላይሶን። ኣበይ መምህር ተኽለማርያም? ኣለኹ። ቅዱስ፣ ቅዱስ፣ ቅዱስ መፂኦም። ፕሮፌሰር። ፀዊዕኹምኒ? ኖ፣ ኖ። ቅዱስ፣ ቅዱስ፣ ቅዱስ እግዚኣብሔር። Go ahead, Professor. ቅዱስ፣ ቅዱስ፣ ቅዱስ እግዚኣብሔር ጎይታ ሰራዊት፣ ሰማይን ምድርን ብኽብርኻን ብልግስኻን ምሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጎይታ ሰራዊት፣ ኣምላኽ ሓይልታት ምሳና ኹን። ምኽንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር። ንበደልና ይቕረታን ምሕረትን ግበረልና። እቲ ብድልየትናን ብዘይድልየትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ፣ ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ፣ ኦ ጎይታ ይቕረ በለልና። ኦ ጎይታ ከም ምሕረትካ ደኣ እምበር ከም ተግባርና ኣይኹን። በከመ ምሕረትከ አምላክነ ወአኮ በከመ በከመ አምላክነ ወአኮ በከመ አበሳነ። በከመ ምሕረትከ አምላክነ ወአኮ በከመ አበሳነ። ኦ ጎይታ፣ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ንዓሳና ሕደገልና። ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ ኩሉ ዓለም፣ ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣናዮ፣ ንስኻ ርሕሩሕን መፍቀሪ ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀሪ ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መሕወዪ ዝኾነ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ናይ ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ተመላእኻን ርሕሩሕን፣ ነቶም ኣነ ዝቐደመዮም ሓጢኣተኛታት ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ኩሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልመናና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያት ልብን ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ኣድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጎይታ፣ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ዓሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ክብርን ምስጋናን ንኣምላኽ ይኹን። ኣሜን ኣሜን። ቃለ ህይወት የስምዓልና። ዝተጸለየ ጸሎት፣ ዝተማህለልናዮ ምህለላ ኣብ ቅድሚ እግዚኣብሔር ዓሪጉ መዓት ዘቑርር ምሕረት ዘውርድ ይግበረልና። ኩልኹም ህዝበ እግዚኣብሔር ነዚ ቅድስቲ ቤተ ክርስቲያን እትህቦ ናይ ዓርቢ ጸሎተ ሰርክን ከምኡ እውን መጽናዕቲ መጽሓፍ ቅዱስ ንምክትታል ተጋቢእኹም ዘለኹም ልዑለ ባህሪ ፈጣሪና ክሳብ እዚ ሰዓት እዚ ብደሓን ሰላም ዓቂቡ ኣበሳናን በደልናን ዕሽነትናን ከይጸብጸበ ብዓይኒ ምሕረቱ ጠሚቱ ኣብዚ ሰዓት እዚ በዚ ቅዱስ ኣገልግሎት ክንራኸብ ንዝፈቐደልና ኣምላኽና መድሓኒና ናይ ባህሪ ምስጋና ይብጽሓዮ። ንዓኻትኩም ነቶም ግዜኹምን ስራሕኩምን ኣወሃሂድኩም ነዚ ቅድስቲ ቤተ ክርስቲያን ትህቦ ኣገልግሎት ብጥብኣትን ብኣንቃድዎን ትከታተልዎ ዘለኹም ከኣ እቲ ብሕቡእ ዝርኢ እግዚኣብሔር ሴተ ጻድቃን ዓስበ ትሑታን ይኽፈልኩም ትብል። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለዉ ደበሳ ቅዱሳን ይደብሶም። ንኹላህና ኸኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። እግዚኣብሔር ፈቒድዎ ኣብ ዝሓለፈ ግዜና መልእኽቲ ሃዋርያ ቅዱስ ጳውሎስ ካልኣይ ናብ ሰብ ቆሮንቶስ ምዕራፍ 3 ኢና ርኢና። ሎሚ ከም ፍቓድ እግዚኣብሔር ምዕራፍ 4 ኢና ከነንብብ ክንገልጽ። ንኹሉ ምስጢርን ጥበብን ዝገልጽ ከኣ መንፈስ ቅዱስ እዩ እሞ፣ ነቲ ዝንበበልና፣ ነቲ ዝግለጸልና ቃል ኣምላኽ ብግቡእ ክንርድኦ ምእንቲ፣ መንፈስ ቅዱስ ንልብና ከብርሆ ቅዱስ ፍቓዱ ይኹነልና። እምበኣር ናብ ንባብ ኢና ክንሓልፍ። ንባብ ዝተዳለኹም ዝጥዕመኩም ምልክት ግበሩለይ፣ ዝጥዕመክን። ኣነ ኣለኹ ኣቦና። ሕራይ ሙሉ ሓፍተይ፣ ቀጽሊ። ኣነም ኣለኹ። ናይ ቆሮንጦስ። ሕራይ። ኦኬ፣ ምዕራፍ 4 ካብ 1 ክሳብ 2። ኣብ ቅድሚ ኣምላኽ ንሕሊና ኩሉ ሰብ ነቲ ሓቂ እናገለጽናሉ ነብስና ንዕቁብ እምበር፣ ብተንኮል ከይተመላለስና፣ ንቓል ኣምላኽ እውን ሓሳዊ ከይገበርናዮ፣ ነቲ ናይ ነውሪ ሕቡእ ነገር ሓዲግና ኣሎና። ስለዚ ምሕረት ከም ዝወረደና፣ እዛ ኣገልግሎት እዚኣ ካብ እትህልወና ኣይንሕለልን ኢና። እቲ ወንጌልና ስውር እንተኾነ ኸኣ ኣብቶም ዝጠፍኡ እየ ተሰወረ። እቲ ብርሃን ወንጌል ናይ ክብሪ ክርስቶስ፣ ንሱ ከም ምስሊ ኣምላኽ ምእንቲ ኸየብርሃሎምሲ፣ ኣምላኽ እዛ ዓለም እዚኣ ንሓሳብ እቶም ዘይኣምኑ ኣዕሮ፣ ማለት ክርስቶስ የሱስ ከም ጎይታ፣ ንርእስና ግና ምእንቲ የሱስ ከም ግዙኣትኩም ጌርና እምበር ርእስና ኣይኮንናን እንሰብኽ ኣለና። እቲ ካብ ጸልማትሲ ብርሃን ይብራህ ዝበለ ኣምላኽ እዩ እሞ፣ ንብርሃን ፍልጠት ናይ ኣምላኽ ክብሪ ብገጽ ኢየሱስ ክርስቶስ ኣብ ልብና ኣብርሆ። ግናኸ እቲ ማእለያ ዘይብሉ ሓይሊ ካብ ኣምላኽ እምበር ካባና ምእንቲ ኸይከውን፣ እዚ መዝገብ እዚ ኣብ ኣቕሓ መሬት እዩ ዘሎና። ብኹሉ ወገን ንጸቅጥ፣ ግናኸ ኣይጸበናን። እንገብሮ ይጠፍአና፣ ግናኸ ተስፋ ኣይቆረጽናን፣ ኣይቀበጽናን ኢና። ንስጎግ ድርቡያት ግና ኣይኮንናን። ይደፍኡና፣ ግናኸ ኣይጠፋእናን ኢና። ኣሜን፣ ኣሜን። ስለ ቃላቱ እግዚኣብሔር ዝተመስገነ ይኹን። ኣዴና ኣይነ ዓለም ካብ ቁጽሪ 10። እሺ፣ ሓር። ህይወት ኢየሱስ ኣብ ስጋ ምእንቲ ክትገሃድ እውን ኩሉ ሳዕ እቲ ኢየሱስ ኣብ ስጋና ንጸውር ኣሎና። ማለት እታ ህይወት ኢየሱስ ኣብቲ መዋቲ ስጋና ምእንቲ ክትገሃድሲ፣ ንሕና ብህይወት ዘሎና ምእንቲ ኢየሱስ ኢልና ኩሉ ሳዕ ኣብ ሞት ኣሕሊፉና ኣለዉ። እምበኣርከስ ሞት ኣባና ይዓዪ፣ ህይወት ግና ኣባኻትኩም ትዓዪ ኣላ። ግናኸ እቲ ንጎይታ ኢየሱስ ዘተንስኦ ንኣና እውን ምስ የሱስ ከም ዘተንስኣና እሞ ምሳኻትኩም ኣብ ቅድሚኡ ከም ዘቑመና እናፈለጥና፣ ከምቲ ኣሚነ ስለ ዝተዛረብኩ ዝብል ጽሑፍ ዘሎ፣ እቲ ሓደ መንፈስ እምነት ካብ ህልውና ንሕድሕድ ንኣምን፣ ስለዚ እውን ንዛረብ ኣሎና። እቲ በቶም ብዙሓት እምብዛ ዝበዝሐ ጸጋ ንኽብሪ ኣምላኽና ምስጋና ምእንቲ ኸዕዝዝ፣ ኩሉ ዝኸውን ዘሎ ምእንታኹም እዩ። እቲ ሽዓ ዝሕለፍ ቀሊልን ጸበባና ማእለያ ዘይብሉ ብሉጽ ናይ ዘለኣለም ምሉእ ረዚን ክብሪ የዳልወልና እዩ እሞ፣ እቲ ናይ ወጻኢ ሰብና እንተ በስበሰ እኳ፣ እቲ ውሽጥና ኣብ ጸጽባሕ ይሕደስ ኣሎ። ስለዚ ኣይንሕለልን ኢና። እቲ ዘርኢ ንግዚኡ እዩ፣ እቲ ርኤ ግና ንዘለኣለም እዩ እሞ፣ ንሕና ነቲ ዘይረኤ እምበር ነቲ ዝረኤ ኣይንጥምትን ኢና። ክብሪ ንኣምላኽ ይኹን። ኣሜን፣ ኣሜን። ቃለ ህይወት። ኣቦና ሙሉጌታ፣ ከመይ ኣምሲኹም ኩልኹም ኣሕዋት ኣቦታት? መኣዛ ኣትየ ኣለኹ። ብሩኽ ምሸት። ሰላም ኣተኺ መኣዛ ቅዱሳን ሓብትና፣ እግዚኣብሔር ይመስገን። ኣሜን። ሕራይ ዝኸበርኩም ህዝበ እግዚኣብሔር፣ እቶም ድሕር ኢልኩም ዝኣተኹም ናይ ጸሎት ሰርክ ናይ ወዲእና ኣብ ንባብ ካልኣይ ቆሮንቶስ ምዕራፍ 4 ቁጽሪ ካብ 1 ክሳብ መጨረሻ ማለት ክሳብ 18 ኢና ኣንቢብና። ካብዚ ቀጺሎም ከኣ ኣቦና መምህር ተኽለማርያም ነዚ ዘንበብናዮ ምስጢሩን ጥበቡን ተርጒሞም ክገልጹልና እዮም። ንሓውና መምህር ተኽለማርያም መንፈስ ቅዱስ ዝዛረበሉ ኣንደበት ኣብ ልሳኖም ከቐምጥ፣ ንዓና ኸኣ ዝሰምዓ ናይ ኣእዛን መንፈስ፣ ዝዓቁር ጥጡሕ ልቢ፣ ዘተግብር ሰናይ ሕሊና ክወሃበና ናይ እግዚኣብሔር ቅዱስ ፍቓድ ይኹነልና። ኣሜን። ቃለ ህይወት የስምዐልና። የቐንየለይ ኣቦይ ሙሉጌታ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ኣቦታተይ ካህናት ካብ ሓጢኣት ፍትሑኒ፣ ኩላትኩም ምእመናን ናይዚ ሰናይ ጉባኤ ተኻፈልቲ ከዓ ኣብ ጸሎትኩም ዘክሩኒ። ከምቲ ኣቦና ኣቦይ ሙሉጌታ ዝበልዎ ምዕራፍ 4 ኢና ክንርኢ ሎሚ። እቲ መእተዊ ቅድም ክንገብር ኢና፣ ከምቲ ኩሉ ግዜ ንገብሮ ማለት እዩ። ድሕሪኡ በተን ጥቕስታት ክንከይድ ኢና። ሕራይ ካልኣይ ቆሮንጦስ ምዕራፍ 4፣ ሃዋርያ ጳውሎስ ብዛዕባ ገዛእ ርእሱ ኣገልግሎቱን ምጥባቕ ቀጸለ። ምክንያቱ ኣብ ምዕራፍ 3 ከምኡ ኢሉ እዩ ጀሚሩ ነይሩ፣ ሕጂ እውን ይቕጽል ኣሎ። ኣብ ምዕራፍ 3 ሓድሽ ኪዳን ብዘደንቕ ኣገልግሎት ስለ እተገልጸ ተስፋ ኣይንቆርጽን ኢና ይብል። ኣብ ክንዲ ነቲ ምትላል ዝመልኦ መገዶም መልሲ ምሃብ ሓዲጉ ነቲ ሓቂ ብግህዶ ኣወጀ። ንዕኦም ምምላስ ዘይኮነሲ ንሕና ስራሕና ጥራሕ ኢና ንገብር፣ እቲ ካልእ ከዓ ድላይ ይገብር ኢሉ ንዓኣቶም ገድፎም ማለት እዩ። ወንጌል እተጎልበበ እንተመሲሉ ነቶም ብብርሃን ወንጌል ምእንቲ ከይርእዩ ኢሎም ሰይጣን ዘዕወሮም ጥራሕ እዩ። ምክንያቱ እሱስ ግሉጽ እዩ። ነቶም ክግለጸሎም ዘይደለዩ ካልእ መንገዲ ገይሮም ዝኸዱ ዘለዉ ግን ንዓኣቶም ጥራሕ እዩ ስውር ማለት እዩ። ዓይነ ስውር ዝኾነ ብርሃን ወንጌል ምእንቲ ከይርእዩ ኢሎም እዮም ይብለና። ሃዋርያ ጳውሎስ ኢየሱስ ክርስቶስ ጎይታ ከም ዝኾነ እዩ ዝሰብኽ። ምእንትኦም ኢሉ ከዓ ንርእሱ ኣገልጋሊ ወይ ከዓ ባርያ ክርስቶስ ይገብራ ማለት እዩ። ነቲ ኣብ ልቡ ዘብርሀ ዘሎ ኣምላኽ ምዃኑ ይፈልጥ እዩ። ብወንጌል ወይ ከዓ ብርሃን ወንጌል ንኻልኦት ምእንቲ ከካፍሎም ኢሉ ኣምላኽ ኣብ ልቡ ብርሃን ኣስፈረሉ። እዚ ከዓ ይፈልጦ እዩ። እዚ መዝገብ እዚ ዘደንቕ እኳ እንተኾነ ኣቕሓ መሬት ጥራሕ እዩ። ምክንያቱ ዋላ እዚ እውን ሓላፊ እዩ ዘሎ። ብዙሕ መከራ እኳ እንተ ኣሕለፈ ህይወትና ናይ ክርስቶስ ሓይሊ ኣምላኽ ምእንቲ ክግለጽ ኣምላኽ ከም ዝፈቐደሉ ይፈልጥ እዩ። ምክንያቱ ሲ እንተ ደኣ ናይ ብሓቂ ናይ ክርስቶስ ኮይኑስ እቲ ዝጭነቆ ዘሎ ደኣ ደየልግሰሉ፣ እቲ ሕማሙ ደኣ ደየልግሰሉ፣ ንምንታይ እዩ ከምዚ ክገብር ከሎ ሲ ካብቲ ዘጋጥሞ ዘሎ ጸገም ደየናግፎ ዝብል ወረታት ስለ ዝገብርሉ ዝነበሩ ነዚ እዩ ከዓ ዝብሎም ዘሎ። ዋላ እቲ መከራ እውን ሲ ንዓና ንጽቡቕና ኢሉ እዩ ዝኸውን ዘሎ ይብሎም ማለት እዩ። ኣብቲ መዋቲ ኣካላቱ ከም ዝኣመሰለ ጸጋ ኣምላኽ ንኽብሪ ኣምላኽ ምስጋና ከምጽኣሎም ይኽእል እዩ። እዚ ከዓ ኣብቲ 16 ክሳብ 18 ዘሎ ናይ መጨረሻ ማለት እዩ። እቲ ናይ ወጻኢ ሰብና እንተበስበሰ እኳ እቲ ውሽጣዊ ውሽጥና ኣብ ጸጽባሕ ይሕደስ ኣሎ ይብል። ስለዚ ኣይንሕለልን ኢና፣ ተስፋ ኣይንቆርጽን ማለት እዩ። ካብዚ ቀጺልና በብሓደ ተን ጥቕሲ ካብ 1 ስጋዕ 6 ዘለዋ ክንርኢ ኢና መጀመርታ። እዚ ከዓ ብርሃን ወንጌል ክርስቶስ ምዃኑ እዩ ዝገልጽ። እዚ ኣገልግሎት እዚ ኣገልግሎት መንፈስ ህይወትን ሓድሽ ኪዳንን እዩ። እቲ ሓድሽ ኪዳን ዝበሃል ዘሎ መንፈስ ህይወት እዩ፣ ንሱ ከዓ ክርስቶስ እዩ ማለት እዩ። ሃዋርያ ጳውሎስ ሰጓጉ እኳ እንተነበረ ክርስቶስ ምሕረት ገበረሉ፣ ናብ ኣገልግሎት ድማ ጸውዖ። ነቲ ዝጸውዖ ከዓ ብቑዕ ገበሮ። ኣብዚ ክጽውዖ ከሎ እንታይ እዮም ዝብል? ከምቲ ኣነ ንክርስቶስ ዝመሰልክዎሲ ንዓይ ምሰሉ ምስ በለ፣ እምበኣር እዚ ሲ ናይ ክርስቶስ ኣይኮነን ዝሰብኽ ዘሎ፣ እንታይ ደኣ ንዓይ ሰዓቡኒ እዩ ዝብለኩም ዘሎ ደኣ እምበር ንክርስቶስ ወይ ከዓ ንኣምላኽ ሰዓቡ ኣይኮነን ዝብለኩም ዘሎ ይብሉ። ንሱ ግን ዝብል ዘሎ እንታይ እዩ? ከምቲ ኣነ ንክርስቶስ ዝመሰልክዎ፣ ኣነሲ እንታይ ዓይነት ሰብ እየ ነይረ? ሰጓጊ እየ ነይረ ቅድም፣ ሕጂ ግን ተሰጓጊ ኮይነ ኣለኹ ብሓይሊ ኣምላኽ። ስለዚ ከማይ ምሰሉ፣ ከማይ ክትኮኑ ትኽእሉ ኢኹም። ካብቲ ዘለኩም ሓጢኣት ገዲፍኩም፣ ካብቲ ዘለኩም ናብራ ዘይኮነ መንገዲ ገዲፍኩም ናብቲ መንገዲ የማን እንተ ደኣ መፂኹም ከም ናተይ ኣገልጋሊ ክትኮኑ ትኽእሉ ኢኹም፣ በረኸት እውን ክትካፈሉ ትኽእሉ ኢኹም እዩ ዝብሎም ዘሎ። ንሳቶም ግን ብካልእ ገይሮም እዮም ተርጊሞም ነቶም ሰብ ቆሮንጦስ ዝነግርዎም ዘለዉ ማለት እዩ። ስለዚ ሽግርና እናኣጋጠሞ ክነሱ፣ ሽግር እኳ እንዳኣጋጠሞ ክነሱ፣ ብትብዓት ዘረባን ተግባርን ከምኡ እውን ኣብ መከራ ብትዕግስቲ እናተፀመመ ወንጌል ክሰብኽ ክኢሉ። እዚ ከዓ ኩሉ እንዳሓለፈ እንከሎ እንዳተሰቃየ ከሎ ህይወቱ ግን፣ ምክንያቱ እቲ ኣኽሊል ዓወት ስለ ዝረኣዮ ዘሎ፣ ስለ ዝፈልጦ ዘሎ፣ ምክንያቱ ርእይዎ እዩ። ከሳጎግ ከሎ ሲ ናይ እስጢፋኖስ ርእይዎ እዩ። ኣኽሊል ዓወት ከመይ ገይሩ ከም ዝፅበዮ ዘሎ፣ ሕጂ ንከምኡ ክመስል እዩ ዝደሊ ከዓ ዘሎ። እዚ ከዓ ንዕኡ ሲ እንታይ ድብል ሰን ኣገስቲን፣ ብክርስቶስ እንተ ደኣ ይስጎግ ኣለኹ ኮይነሲ ነቲ ደለኒ ሓወልቲ ሲ፣ ነቲ ደለኒ ክብርስ ሓወልቲ ይውሰኸኒ ይብል። እዚ ከዓ ልክዕ ከምኡ እዩ። እዚ ዘደንቕ ኣገልግሎት እዚ ኣብ ትሕቲ መገልበቢ ኣይነበረን፣ ብጋህዲ ደኣ እምበር ኣይተሓብኣናን ወይ ከዓ ኣይተሓበአን፣ ንኩሉ ሰብሲ ኣይተሓበአን። ኣገልገልቲ ካብ ኩሉ ዘይቁኑዕ ተግባራትን ከምኡውን ትምህርትታትን ክርሕቁ ኣለዎም። እዚ ከዓ ንኩሉ ክርስትያን ማለት እዩ። ምክንያቱ ኩሉ ክርስትያን ኩላትና ኣገልገልቲ ኢና። ኩላትና ኣገልገልቲ ኢና። ንእሽተይ ዳ ዓባይ ዳ ኣገልግሎት ኣገልግሎት እዩ። ስለዚ ካብ ኩሉ ዘይቁኑዕ ተግባራትን ከምኡውን ትምህርትታትን ክርሕቁ ኣለዎም፣ ክንርሕቕ ኣለና ኩላትና። ሃዋርያ ጳውሎስ ነቶም ንሰብ ቆሮንጦስ ኣብ ትሕቲ እቲ ናይ ብሉይ ኪዳን ኣይሁድ ከተኣታትውዎ ወይ ከዓ ከእትውዎ ዝደልዩ ዝነበሩ ናይ ሓሶት መታለልትን መማህራንን ክገንሕ ሓሰበ። ሕፍረት ናብ ምሕባእ ይመርሕ። እንተ ደኣ ዘይፅቡቕ ነገር ትገብር ኣለካ ኮይንካ፣ ከምቲ ኩሉ ግዜ ኣቦና ዝብልዎ ማለት እዩ፣ ሕማቕ ነገር እሱ ብፀልማት እዩ ዝግበር። እሱ እዩ ከዓ ፀልሚትዎም ዘሎ ከዓ፣ ሕማቕ ስለ ዝገብሩ ዘለዉ እዩ ከዓ ዝፅልምቶም ዘሎ። እቲ ወንጌልና ስውር እንተኾነ ኣብቶም ዝጠፍኡ እዩ እተሰወረ እምበር ስውር ኣይኮነን። ብብዙሕ ዘረባ ንዛረብ፣ ብጋህዲ ሓቂ፣ ኩሉ ከዓ ብሓቂ እዩ። እምበኣርሲ ከምዚ ዝበለት ተስፋ ስለ ዘላትና ብብዙሕ ትብዓት ንዛረብ ኣለና። ክርስትያን ብተስፋ እዩ ዝነብር። ኩሉ ግዜ ተስፋ ስለ ዘለና፣ ነዚ ስለ ንኣምን ኢና ከዓ ንሕና ደው ኢልና ንዛረብ ዘለና ይብሎም ማለት እዩ። ጸላእቱ ብምክፋእ ጥራይ ዘይኮነስ ንቃል ጎይታ ብገለ ባእታታት ሕግን ብምብዝባዝን ኣባላሽዎ፣ ናይ ሓሶት ሓሳባት ብምውሳኽ። ምክንያቱ ናታቶም እዮም ዝውስኽሉ ነይሮም። ነቲ ባህሎም ከእትውሉ ይደልዩ፣ ካልእ ነገራት ንዓኣቶም ዝጥዕሞም ክገብሩ ይደልዩ። ንሱ ከዓ ነዚ ኣልዩ ሓቂ ዝተዋህበቱ ጥራሕ እዩ ዝሰብኽ ነይሩ። ኣብ ካልኣይ ቆሮንጦስ ምዕራፍ 3 ፍቕዲ 1 ዝረኣናያ፣ ደብዳቤ ካባኻትኩም ወይስ ካባኻትኩም ዶ ተድልየና እያ? ካባኻትኩም ወይ ከዓ ኣነስ ካብ ካልእ ኣምፂናስ ንዓኻትኩም ምስክርነት የድልየና? ንሕና እቲ ሓቂ ኢና ንሰብኽ ዘለና። ምስክረይ ከዓ ደብዳቤ ወይ ከዓ ንዓይ ሃዋርያ ዝገብረኒ ከዓ ንስኻትኩም ኢኹም። ኣብ ሰብነትኩም ለውጢ ስለ ዝተረኣየ፣ ክርስቶስ ስለ ዘሎ፣ ቤተክርስትያን ስለ ዝተመስረተ፣ ንስኻትኩም ንዓይ ናይ ብሓቂ ደብዳቤ ናተይ ኢኹም ይብሎም ኣሎ ማለት እዩ። ኣብ ፍቕዲ 10 ዘላ እዚኣ፣ ኣብ ገላትያ 1:10 ዘላ፣ ሕጂ ኸ ንሰብ ዶ ወይስ ንኣምላኽ እየ ባህ ዘብል ዘለኹ? ምክንያቱ እዚ ዝገብሮ ዘለኹ ንሰብ ኢለ እንተትኸውን ነይረ ካልእ ምገበርኩ፣ ወይስ ንሰብ ከሐጉስ ድየ ዝደሊ ዘለኹ? ገና ንሰብ ከሐጉስ እንተ ዝደሊ ባርያ ክርስቶስ ኣይምኾንኩን ነይረ። ምክንያቱ በዚ ኩሉ መከራ ዝሓልፍ ዘለኹ ሲ ኣነ ባርያ ክርስቶስ ስለ ዝኾንኩ እየ፣ ንጎይታ ከሐጉስ ስለ ዘለኹ እየ። ምክንያቱ እቲ ዝተኣዘዝክዎ፣ እቲ ኣብ ልበይ ዝበርሃለይ፣ መንፈስ ቅዱስ ዘብርሃለይ እየ ዝገብር ዘለኹ ደኣ እምበር ብድልየተይ ኣይኮንኩን ዝኸይድ ዘለኹ እዩ ዝብሎም ዘሎ። ኣብ ክርስቶስ መገልበቢ ከም ዘየለ ኣርኣዮም። እዚ ከዓ ኣብ እቲ ዝሓለፈ ሰሙን ዝረኣናዮ ማለት እዩ። ኣብ ፍቕዲ 16 ምዕራፍ 3 ካልኣይ ቆሮንጦስ፣ ናብ ጎይታ ምስ ተመለሱ ግና እቲ መጋረጃ ክቕንጠጥ እዩ። ናብኡ ምስ መፁ ኩሉ ክግለፀሎም እዩ። እዚ ከዓ ርኢናዮ ኢና። ናብ ሰብ ኤማሁስ ክኸዱ ከለዉ እውን ዋላ ሓንቲ ከይፈለጡ ዝነበሩ፣ ድሓር ግን ምስ ተገለጸሎም፣ ምስ መሃሮም፣ ልብናሲ ከምዚ ኢላ እንዶ የንድነርና ኣይነበረን ክገልጸልና ከሎ ዝበሉ ከዓ ነዚ እዩ ማለት እዩ። ብመጎልበቢ እተሓብአ ከም ዘይሰበኸ እውን ገለጸሎም። ዋላ ሓንቲ ኣግሂዱ እዩ ዝነግሮም ነይሩ። እዚኣ እዚኣ እያ ማለት እዩ ኢሉ ዝነግሮም ዘሎ እምበር ከምዚ ተሸፊኑ ሲ ኣይገልጸሎም እዩ ነይሩ። እቶም ኣይሁድነት ዘንጸባረቑ ተጻረርቲ ግና እዚ ወንጌል ማዕረ ከምቲ ሕጊ ከም እተጎልበበ መለሱሉ። እዚ እውን ንዓናሲ ከምኡ እዩ ዘሎ ገና፣ ምክንያቱ ንዓቶም ሲ ገና ክርስቶስ ኣይመፀን ዘሎ። ስለዚ ንሱ ከዓ ከምዚ ኢሉ ይምልሰሎም ማለት እዩ። ብኣምላኽ እዛ ዓለም እዚኣ ዝዓወሩን ዝጠፍኡን ጥራይ እቲ ወንጌል ከም እተጎልበበ መለሰሉ። ምክንያቱ እንተ ደኣ ኣኺርካ ጥራሕ ኢኻ፣ እንተ ደኣ ክትሪኦ ስለ ደይደለካ ኢኻ እምበር፣ እንተ ደኣ ክትሪኦ ደሊኻ ሲ ኣለኩም፣ ተገሊፅኩም ኣሎ፣ ተገሊፅልኩም ኣሎ። ምክንያቱ ሲ እቲ ሓድሽ ኪዳን ሲ ኣብቲ ብሉይ ኪዳን ኣሎ። ንስኻትኩም ግን ክትርእይዎ ኣይከኣልኩም። ኣምላኽ እዛ ዓለም እዚኣ፣ ሰይጣን ማለት እዩ፣ ከምዚ ኢሉ ይገልጸሎም ማለት እዩ፣ ንዕኡ ስለ ዝጥምቱ ዘለዉ። ብርሃን ወንጌል ምእንቲ ከይርእዩ፣ እቲ ሰይጣን ዝሽፍኖም ዘሎ ማለት እዩ፣ ብመሳርሕታቱ ኣዒንቲ ሰባት የዕውር፣ ኣዒንቶም የዕዊርዎም ማለት እዩ። እቲ ንኣምላኽ ዝርእዮ ኣብ ገጽ ክርስቶስ ክሪኦ ይኽእል እዩ። እዚ ከዓ ኣብ ዮሃንስ 14:9 ኣሎ። ፊልጶስ እዩ። ሕጂስ ኩሉ ርኢና ኢና፣ ንኣምላኽ ንኣቦ ጥራሕ ርኢና ክብሎ ከሎ ማለት እዩ። ኢየሱስ ከዓ በሎ ፊልጶስ፣ እዚ ክንድዚ ዝኣክል ዘመን ምሳኻትኩም ክነብር ከለኹስ ኣይትፈልጠንን ዲኻ? እቲ ንዓይ ዝረኣየ ነቦ ይረኣዮ። ከመይ ኢልካ ኸ ነቦ ኣርእየና ትብል ኣለኻ? ምክንያቱ ኣይትፈልጠንን ዲኻ። ደይትፈልጠኒ ስለ ዝኾንካ እዩ ሓደ እምበር፣ ትፈልጠኒ እንተትኾን ነርካ ብሓቂ ብሓቂ ሲ ንዓይ ምስ ረኣኻ ሲ ነቦ ምረኣኻ ነርካ። ኣነን ኣቦን ሓደ ምኳንና ምረኣኻ ነርካ ማለት እዩ። ገዛእ ርእስና ከነዓቢ ኣይንደልን ኢና። የግዳስ ነቲ ጎይታና ዝኾነ ኢየሱስ ክርስቶስ ክንሰብኽ ጥራይ ኢና እንደሊ። እዚ ከዓ ሃዋርያ ጳውሎስ እዩ ዝብለና። ስብከት ሃዋርያ ጳውሎስ በቶም ነቐፍቱ ከም እተባላሸወ ንፈልጥ ኢና፣ ወይ ከዓ ከባላሽዎ ከም ዝፈተኑ ንፈልጥ ኢና ይብል። ከምቲ ንክርስቶስ ዝሰዓቦ ንደቂ መዛሙርቱ ክስዕብዎ ጸውዖም። እዚ ከዓ ኣብ ቀዳማይ ቆሮንቶስ 11 ፍቕዲ 1 ኣለና ማለት እዩ። ሃዋርያ ጳውሎስ ሰዓብቲ ክርስቶስ ከም ዝሰብኽ ድማ ተዛረበ። ንሱ ሲ ክስዕቡ ንዕኡ ስዒቦም ሲ ንክርስቶስ ከምልኹ ደኣ እምበር ሃዋርያ ጳውሎስ ንዕኡ ከምልኽዎ ኣይኮነን። እሱ ይኮነን እቲ መደቡ። እዚ ከዓ ጸቢቑ ይገልጸሎም ኣሎ ማለት እዩ። ምክንያቱ ነቲ ዝብልዎ ዘለዉ ሓሶት ምዃኑ ከብርሃሎም እዩ። ከምዚ ኣነ ንክርስቶስ ዝመስሎ ዘለኹ ንስኻትኩም ንዓይ ምሰሉ። ከምቲ ኣነ ንክርስቶስ ዝመስሎ ንዓይ ከዓ ምሰሉ። የግዳስ ሃዋርያ ጳውሎስ ምእንቲ ክርስቶስ ኢሉ ኣገልጋሊ ኩሎም ኮነ። ዋላ እውን ንዓይ ኣነ ህይወተይ ጠፊኣ ንሳቶም እንተድሒኖም ስጋዕ ድብል እዩ ዝኸውን ከማን። እቲ ብብርሃን ዝፈጠሮ ኣምላኽ ኣብ ዘፍጥረት 1:3 ማለት እዩ። እቲ ብርሃን ዝፈጠረ ኣምላኽ ብርሃን ወንጌል ናባና ብምምፃእ ኣብ ልብና ብርሃን በርሀ። ምክንያቱ ብርሃን ንሱ እዩ፣ ብርሃን ፈጢሩ እዩ፣ ንዓና እውን ብርሃን ኣብ ልብና ገይሩልና እዩ። ፍልጠት ብርሃን እዩ። ንኣምላኽ እንድሕር ፈሊጥካዮ ብርሃን ኣለካ ማለት እዩ። ንኣምላኽ ስለ ዘይፈለጥዎ እዮም ከዓ ዓይኖም ዓቢሮም ብርሃን ደይብሎም ክርእዩ ዘይክእሉ ማለት እዩ። ክብሪ ኣምላኽ ከዓ ኣብቲ ንኣቦ ዘርኣየና ወዱ ተገልጸ። ክብሪ ኣምላኽ ኣብ ወዱ ተገልጸ። መዝገብ ፍልጠት ክርስቶስን ኣገልግሎት ህይወትን እዚ ሕሩይ ኣቕሓ መሬት ኣለና። ምናልባት ጸላእቱ ከም ሃዋርያ መጠን ሞገስ ከም ዘይረኸበ መርትዖ ንክኸውን ኢሎም ሓዘኑ ኣመልኪቶም እዮም። እዚ ከዓ እቲ ዝሳቀዮ ዘሎ ነገራት ማለት እዩ። ከምቲ ኣቐዲመ ዝገለጽክዎ ዋላ ዓይኑ እውን ኣጸቢቑ ክርኢ ከም ዘይክእል፣ ዋላ ክጽሕፍ እውን ከም ዘይክእል፣ ዲክቴት ከም ዝገብር ዝነበረ፣ ግን ኣብታ መጨረሻ ኩሉ ግዜ ከዓ እታ ፌርምኡ ከም ዝገብረሉ፣ ነዚ ነገራት እዚ ዋላ እቲ ስጋዕ ሞት እውን ከም ዝበፅሐ፣ ሕጂ ነዚ ኩሉ እዚ ክከላኸሉ ምክኣል ተኸላኸሉሉ እዩ ከዓ። ንሳቶም ግን ኣይርእይዎን፣ ምክንያቱ ዓዊሮም እዮም ዘሎ። ከምዚ ኢሉ ከዓ ይምልሰሎም። ሓደ ዘደንቕ መዝገብ ኣብ ተነቃፊት ሕሱርን ኣቕሓ መሬት ተቐመጠ። ድሕሪኡ እቲ ዓብዪ ዕዮ ሓይሊ ኣምላኽ ደኣ እምበር ዕዮ ሃዋርያትን ወንጌላውያንን ከም ዘይኮነ ብንጹር ገለጸሎም። እዚ ኩሉ ዝገብሮ ዘሎ ከዓ፣ እዚ ኩሉ ብሓይሊ ኣምላኽ ደኣ እምበር ብሓይለይ ከም ዘይኮነ ከዓ ክትፈልጡ ኣለኩም ይብሎም ማለት እዩ። ኣብ ቁጽሪ 8ን 9ን ድማ ድኽመት እቲ መሳርሒታት ዕቤት ሓይልን ዘርኢ ኣርባዕተ ድምፂ ንፅፅር ኣሎ። ብኩሉ ወገን ንፅቀጥ ይብል ማለት እዩ። ግናኸ ኣይፀበበናን። እንገብሮ ይጠፍኣና፣ ግናኸ ተስፋ ኣይንቆርፅን። ንስጎግ፣ ንድርበ፣ ንመውት፣ ዋላ ንቕተል እውን ድርብያት ግን ኣይንኸውንን፣ ብሓይሊ ኣምላኽ ማለት እዩ። ይደፍኡና፣ ግናኸ ኣይንጠፍእን። እዚ ኣርባዕቲኡ ከዓኒ ይዝርዝረሎም ማለት እዩ። ብፀላእቶም መስጎግቲ ይወርዶምን እኳ እንተነበረ ዘይተጠንጠኑ ኣሕሊፉ እውን ኣይሃቦምን። እዚ ከዓ ምስ ኣምላኽ ስለ ዝተፀግዖ ማለት እዩ። ኣብቲ ጉንዲ ህይወት ስለ ዘለኻ ሲ ዝኾነ እንተኾነ ከድሕነና እዩ። ክንመውት እውን ክንድርበ እውን ኣይንኽእልን ኢና ማለት እዩ። ተገልቢጦም ናብ ምድሪ ተደርበዩ፣ ግናኸ ከይጠፍኡ ካብ ፀላኢ ድሒኖም ኣብ ልዕሊኦም ደው በሉ። ፀላእቲ ይፍትኑ፣ እግዚኣብሔር ኣምላኽና ግን ንድሕተይ ተጋዲፍና ኩሉ ሳዕ የድሕነና እዩ ማለት እዩ። ማለት ዋላ እውን እንተቐተልዎም ኣምላኽ ከተስኣና ይኽእል እዩ፣ ዋላ ብስጋዊ። እዚ ከዓ ተገይሩ እዩ። ህይወት ኢየሱስ እውን ኣብ ኣካላትና ምእንቲ ክትግለጽ ከምቲ ጎይታ ዝሞቶ ልዑላውነት ወትሩ ስቃይን ሞትን ተሰኪምና ኢና። ልክዕ ከምቲ ዝሞቶ እንተ ደኣ ዘይሞትና ንሕና እውን ምስኡ ክንትስእ ኣይንኽእል ኢና። እዚ ኣብ ጸጋ ጥምቀት ንረኽቦ ማለት እዩ። ዋላ ብድሕሪኡ እውን ብስጋ እንተሞትና ክርስቶስ ባዕሉ ከተስኣና ከም ዝኽእል ኣሚንና ክንቃለስ ኢና እዩ ዝብል ዘሎ ማለት እዩ። ንሞት ምእንቲ ክስዕሮ ጥራይ ዘይኮነስ ነታ ጎይታ ንኻልኦት ዝሃበና ህይወት ምእንቲ ክንጾራ እዩ። እዚ ከዓ ሓላፍነት ተዋሂብዎ እዩ። ሓዋርያ ጳውሎስ ሓላፍነት ተዋሂብዎ እዩ። ምክንያቱ ብኦም ክሕተት እዩ። ዋላ ካህናት ኣቦታትና እውን ኩሉ ሻዕ ድብሉና እዮም። ናትና ሓላፍነት ኣለዎም። ንዓና ጓሶትና ስለ ዝኾኑ ክጓስዩና ሓላፍነት ኣለዎም። ሲሎም እዮም ከዓ ክንጠፍእ ከለና ድድውሉልና፣ ገለ ክንከውን ከለና ከዓ ደሓይና ድፈልጡ ማለት እዩ። ሃዋርያ ጳውሎስ ኣብ ቀጻሊ ሓደገኛ ይሳቀ እንከሎ ናይ ብሓቂ መልእኽተኛ ህይወት እዩ ነይሩ። ዋላ እኳ ሕማቕ እንዳጋጠሞ ከሎ ግን እቲ ስርሑ ኣይገድፍን እዩ ነይሩ። ከም ሰብ መጠን ሎማዓንቲ ደኺመ እየ፣ ሎማዓንቲ ተጠመንን ኢና፣ ዋላ ኣብቲ ኣገልግሎት እውን ከምኡ ክንገብር ንኽእል ኢና። ንሱ ግን ከምኡ ኣይገበረን። እቶም ኣገልገልቲ ወንጌል ነቲ ዝተዋህቦም ናይ ህይወት ክቡር ሓላፍነት ንምስካሞም ወትሩ ንሞት ተቃልዑ እዮም ነይሮም። ዋላ ሞት እኳ እንተጋጠሞም ሲ ዝፈርሑ ሰባት ኣይነበሩን ማለት እዩ። ምክንያቱ ትብዓት ይህበካ እዩ። እቲ መንፈስ ቅዱስ ምስ ወረዶም ሲ ናይ ብሓቂ ትብዓት ሂብዎም እዩ። ብተወሳኺ እውን ሃዋርያ ጳውሎስ ኣብ መንጎ እቲ ንሞት እተቃልዓሉ እዋን ምዕቃቡ ከም ቀዋሚ ተኣምር ገይሩ ይሪኦ ነበረ። እዚ ከዓ ካብ ሞት ዝወፀሉ ሲ ብሓይሊ ኣምላኽ ደኣ እምበር ብሓይሊ ሰብ እኮ ሞይቱ ኢሎም እዮም ገዲፎም፣ ቀጥቂጦም ቀቲሎም ገዲፎም እዮም ከይዶም። ንሱ ግን ኣይተወድአን፣ ጉዕዞኻ ገና ኣይተወድአን ኢሉ የተስኦም ማለት እዩ። ጉዕዞ ከዓ ኣማሲኡ ዋላ ከም ትውፊት ዝነግረና ኣብ ሮም ብሰማዕትነት ከም ዝሓለፈ እዩ ዝግለጽ ማለት እዩ። እቲ ወትሩ ንሞት ዘስግእ ዝነበረ ነገራት ንኣመንቲ መንገዲ ህይወት እዩ ነይሩ። ምክንያቱ ከምኡ እንተ ደኣ ደይሓሊፍካ ከዓኒ፣ ምክንያቱ ኣኺል ዓወት ክትረክብ እውን ኣይትኽእልን ኢኻ። ብኣካላዊ መዳይ ክንመውት ከለና እንምስክረላ ህይወት ካብ ገዛእ ርእስና ንላዕሊ እያ እትዝርጋሕን ንሕና ባዕልና ብሙማትና ድማ ንዓኻትኩም መገዲ ህይወት ኢና። የርእየና እዩ ዘሎ እቲ መንገዲ። ልክዕ ከምቲ ክርስቶስ ዝመሰሎ ንሱ መሲሉ ንዓና ከዓ ልክዕ ከምኡ ክንመስል እዩ ዝመርሓና ዘሎ፣ ዝምህረና ዘሎ ማለት እዩ። እንተኾነ ግን እዚ ኩሉ ስቃይን ሓደጋን እኳ እንተ ኣጋጠመና ስብከት ወንጌል ኣይነቋርፅን ኢና። ልክዕ ከምቲ ዛብ ኣብዚም መዝሙር 116:10 ተገሊፁ ዘሎ ብሓይሊ እምነት ንድርኽ ኣለና። ዋላ ንሞት እንዳቀረብና ከለና ሲ እቲ ሓይሊ ግን ካብ ኣምላኽ ስለ ዝመፅእ ዋላ ሓንቲ ባዕሉ ከይኣዘዞ ክርስቶስ ከይበሎ ኣምላኽ ከይበሎ እታ መዓልቲ ከይኣኽለት ኣይትኣክልን እያ። ዋላ ዝኾነ ይኹን ኣመንኩ ይብል፣ ስለዚ ተዛረብኩ፣ ኣዝየ ተጨኒቐ ከዓ ነበርኩ። ግን እታ እምነትን እታ ምዝራብን ከዓ እታ ስብከትን ከዓ ኣይተገደፈትን ማለት እዩ። ኩላትና ከም እንትስእን ኣብ ቅድሚ ጎይታ ከም እንቀውምን ርግፀኛ ስለ ዝኾንና፣ ስለዚ ንሰብኽ ኣለና ኢላ ማለት እዩ። ኩላትና ከም እንትስእን ኣብ ቅድሚ ጎይታ ከም እንቀውምን ርግፀኛታት ስለ ዝኾንና፣ ስለዚ ንሰብከልኩም ኣለና። ምእንቲ ክርስቶስ ኣምላኽና እንተ ሞትና ከተስኣና እዩ። ሳላ እቲ መዓልታዊ ሞትናን መዓልታዊ መከራናን መዓልታዊ ግርማዊ ተስፋናን ምስጋና ብዙሕ ኣመንቲ ናብ ክብሪ ኣምላኽ ክበዝሕ ኣለዎ። እዚ ከዓ ኣብ መዝሙር ዳዊት 34:1፣ "ንእግዚኣብሔር ኩሉ ግዜ እባርኾ፣ ውዳሴኡ ንሓዋሩ ኣብ ኣፈይ እዩ።" እዚ ከዓ ኣብ ፀበባናን ኣብ ሓጎስናን ኣብ ሓዘንናን ኣብ ዝኾነ ቦታ ኩሉ ግዜ ወትሩ ግዜ እንታይ ኢና ንገብር? ንውድሶ፣ ነመስግኖ ማለት እዩ። ዋላ ሕማቅ ክወርደና ከሎ ንክብሪ ኣምላኽ ኢልና ኢና። ምክንያቱ ኩሉ ግዜ ኣምላኽ ዝገብሮ ንዓና ፅቡቅ እዩ ማለት እዩ። ንዓና ምናልባት ኣይረኣየና ንኸውን ኣብቲ እዋን እቲ፣ ግን ኩሉ ግዜ ንፅቡቅና እዩ። ብእምነት ተደሪኹ ተስፋ ፍቅሪ ነፍሳትን ክብሪ ኣምላኽን ንምርካብ ዘሎ ትምኒትን እንረኽቦ ክቡር ዓስቢ ኣብ ግምት ብምእታው ተስፋ ኣይንስእንን፣ ንፃዕርታትና ድማ ኣይነህድእን ኢሉ። ሰብነትና ኣብ ትሕቲ ፈተና እናባኸነ ክንሱ ወይ ብሞት እንተ ተፈራህወ፣ እዚ ዘይረብሕ ባህሪ ካብ ስጋዊ ኣካል እተፈለየ መገዲ ኣለዎ። ሰብነትና ኣብ ትሕቲ ፈተናታት ዝባኽን ወይ ዘስግእ እኳ እንተኾነ፣ ኣብ ሮሜ እንታይ እዩ ዝብለና? ብመንፈሱ ኣብቲ ናይ ውሽጢ ሰብ ብሓይሊ ምእንቲ ክትብርትዑ ከምቲ ሃብቱ ክቡር ክህበኩም እፅሊ ኣለኹ። መንፈሳዊ ብርትዕኡ ብክርስቶስ ወትሩ ይሕደስ ነበረ። ኣብቲ ግዜ ድኽመተይስ መሊሰ ይሕየል ይብል። ክንደክም ከለና፣ ብስጋዊ ክንደክም ከለና ብመንፈስ ንብርትዕ። ኣብ ግዜ ፆም ኩላትና ሕድስ ፀሎት ስለነብዝሕ ንብርትዕ። እዚ ከዓ ብሓይሊ ኣምላኽ እዩ እምበር ብሓይልና ዝመፅእ ነገራት ኣይኮነን ማለት እዩ። ናብኡ ምስ ንፅጋዕ ኩሉ ግዜ እንዳበርታዕና ኢና ንኸይድ ማለት እዩ። ሰበቡ ዓብይ እኳ እንተነበረ፣ ነቲ ዘምፃኣሉ ክቡር ዓስቢ ኣብ ግምት ብምእታው ብርሃን ኢሉ ይፅውዖ ነበረ። ነቲ ፀበባስ ብርሃን ይብሎ፣ ምክንያቱስ ይሪኦ እዩ ነይሩ። እቲ ዝመፀ ዘሎ፣ ዝፅበዮ ዘሎ ኣክሊልሲ ይሪኦ እዩ፣ ይረኣዮ እዩ። ንዘለኣለም ኣብ ግምት ብምእታው እተወሰነ እዋን ጥራይ እዩ ብዛዕባኦም ዝዛረብ። ካብቲ ስቃይ ንላዕሊ ዘለኣለማውነት ክብሪ ስለ ዘምፅእሉ ንዓኣቶም ብስም ኢየሱስ ክርስቶስ ብምግልጋል ቀፂሉ እዩ ነይሩ፣ ይቕፅል እዩ ነይሩ፣ ወይ ከዓ ጠጠው ኣይበለን። መስቀል ምፃር ዘለኣለማዊ ኣክሊል ይኣልም ወይ ከዓ ይህብ። መስቀል ምፃር ዘለኣለማዊ ክብሪ ይህብ። ምእንቲ ክርስቶስ ምስቃይ፣ ምማት፣ ምውራድ፣ ምግፋዕ ዘለኣለማዊ ሓጎስ የዳልወልና። ምእንቲ ክርስቶስ ዘሕልፎ ስቃይ ኣብ ዘውደይ ሓወልቲ ይውስኸለይ ይብል ቅዱስ ኣፈወርቂ። ሓንቲ ኣትናቴዎስ ኢለ ነይረ መስለኒ ብጌጋ። እዚ ሰንት ጃን ክሪዞስቶም ማለት እዩ። ኣዒንትና ኣብቲ ዘይረአ ነገር ማለት ኣብቲ ስጋ ክሪኦ ዘይክእል ክብሪ የተኩራ። ስለዚ ነዚ ሕጂ ዘሎ ፀበባ ከም ግዜያዊ ናይ ዝረአን ሓላፊ ጌርካ ነድሕቆ። ከም ናይ ዝረአን ሓላፍን ጌርና ጥራይ ኢና እንሪኦ። ነቲ ዘይረአን ዘለኣለማውን ሓጎስን ከም ዝውሰኸሉ ጥራይ ኢና እንሪኦ። ኩሉ ስጋዊ ነገራት፣ ኩሉ እቲ ዓለም ኣኽቢራ እትሪኦ ነገራት ክጠፍእ እዩ። እዚ ኩሉ ዓለማዊ ዘሎ ክጠፍእ እዩ ኣብቲ ካልኣይ ምጽኣት ማለት እዩ። ኩሉ ልቦና፣ ነዚ ከዓ ሓይሊ ወዲ ሰብን ክብሪ ቆሮንጦስን፣ ሰብ ቆሮንጦስ ማለት እዩ። እቲ ዝረአ ሰማያዊ ምድሪ እውን ከይተረፈ ክሓልፍ እዩ። ኩሉ እዚ ኣብዚ ዘሎ ሲ ክሓልፍ እዩ። ግዜያዊ ምዃኑ ግን ንሕና ኣይንሪኦን ኢና ዘለና። ምክንያቱ ግዜያዊ ክንገብር ስለ ንደሊ ኣለና ማለት እዩ። እቲ ህዋሳት ክርእይዎ ዘይክእሉ ግናኸ ብእምነት ዝግለጽ ኣምላኽ መንግስተ ሰማያት፣ እቲ ዘይረአ ቅዱስ መንፈስ ዘለኣለማዊ እዩ። ዓይንና ናብቲ ዘይረአ ደኣ እምበር ናብቲ ዓይንና ክሪኦ ዝኽእል ኣይነተኩር። መንፈሳዊ ዝድገም ጥንታዊ ኣብ ህንዲ። እዚ ከዓ ሓንቲ ዛንታ ዘሎ ማለት እዩ። እዚኣ ዛንታ እዚኣ ብዛዕባ ኣብ ሂንዳውያን ዝውቱር ዝኾነ ነገራት ማለት እዩ። እንታይ እያ ትብል? ሓደ ነጋዳይ ነይሩ ሲ ካብ ዓዲ ህንዲ ናብ ሳውዝ ኣፍሪካ ይኸይድ ማለት እዩ። ምስ ከደ ንንግዲ ኢሉ ይኸይድ። ምስ ከደ ኣብኡ ምስ በፅሐ እንታይ ይርኢ? እዘን ፓፓጋሎ ኢና ንብለን መስለኒ፣ ፓፓጋሎ ፅቡቃት ሕብሪ ዘለዎን ገለ ምስ ረኣየ ሓንቲ ካብአን ይወስድ ማለት እዩ። ካብአን ሒዙ ትደልዮ ኣቑሑት ሒዙ ይምለስ ንዓዱ። ንዓዱ ምስ ተመለሰ ነታ ፓፓጋሎ ኣብ ጋቢና እትዩ ብፅቡቅ የናብራ። ድሓር ዓመታት ይሓልፍ ማለት እዩ። ድሕሪ 2 ዓመት ኣቢሉ ክኸይድ ክምለስ ከሎ መሊሱ ንሸቐጥ ኢሉ ነታ ፓፓጋሎ እንታይ ይብላ? ይኸይድ ኣለኹ ናብ ኣዕሩኽትኻ፣ ናብ መሓዙትካ፣ ናብ ኣዝማድካ ዓይነት እሞ እንታይ መልእኽቲ ክለካ ይብሎ። ሕጂ እሱ ከዓ እንታይ ይብሎ? ኣብ ቆፎ ጋቢና ብሓጎስ መዓልቲ መዓልቲ የሕልፎ ኣለኹ፣ ናፍቆተይ ከዓ ግለፀሎም ይብሎ ማለት እዩ። እቲ ሰብኣይ ከዓ ይኸይድ፣ ልክዕ ከምታ ድበሎ ኢሉ ምስ ረኸቦም ንዓኣቶም ማለት እዩ፣ ይገልፀሎም ነቶም ፓፓጋሎ ማለት እዩ። ሕጂ ሓደ ካብኣቶም እዚ ኢሉ ክነግሮ ከሎ ይነብዕ እሞኒ ዱብ ኢሉ ይወድቕ ማለት እዩ፣ ይመውት። ወይ ከዓ ከም ዝሞተ ይኸውን። ሕጂ እቲ ሰብኣይ ከዓ ስርሑ ገይሩ ይምለስ፣ ነቲ መልእኽቲ ምስ ኣብፅሓሉ ይብሎ፣ ነጊረዮ፣ ግን ሓደ ካብኣቶም ሲ ምስ ነገርክዎስ ነቢዑ፣ ነቢዑ ከዓ ዱብ ኢሉ ይወድቕ እሞ ይመውት ይብሎ። ልክዕ እሱ ከዓ እቲ ሰብኣይ ሒዝዎ ዝመፀ ኣብቲ ጋቢና ዝነበረ ይነብዕ እሞ ዱብ ኢሉ ከዓ ይወድቕ ይመውት ማለት እዩ። ምስ ሞተ እቲ ሰብኣይ ከዓ ካብቲ ጋቢና ኣውፃእ ኣቢሉ ይድርብዮ ማለት እዩ ንደገ። ምስ ደርበዮ ብድድ ኢሉ ተሲኡ ገረብ ኣብኡ ነይሩ ይስቀል። ኣብታ ገረብ ኮይኑ ይሪኦ። ንምንታይ ሓሲኻኒ ደኣ ይብሎ። ኖ ኖ፣ እቲ በፂሕካዮ መልእኽቲ ዝሃበኒ ንሱ እዩ ነጊርኒ ይብሎ። ካብቲ ቆፎ ከተምልጥ እንተ ደኣ ትደሊ ኮንካሲ ብሂወትካ ከለኻ ሙት ስለ ዝበለኒ ኣነ ከዓ ብሂወተይ ከለኹስ ሞይተ፣ ነቲ መልእኽቲ እየ ገይረዮ። ስለዚ እዚ ከዓ ንዓና እንታይ እዩ ዝምህረና? ኣብዚ ዓለም እንከለና ብሂወትና እንተ ደኣ ደይ ሞይትና ንሓሶት ንዝምውና ድዩ ነዛ ናይ ዓለም እዚኣ እንተ ደኣ ደይ ሞይትና ካልእ ሂወት ክንህልወና ኣይክእልን፣ ምስ ክርስቶስ ሂወት ክህልወና ኣይክእልን እሞ እታ ምናልባት ኣፀቢቕኩም ትፈልጥዋ ትኾኑ እታ ዛንታ። ክብርን ምስጋናን እግዚኣብሄር ይኹን። ፅን ኢልኩም ስለ ዝሰማዕኩም ከዓ ኣብ ትገብሮ ፀሎት እግዚኣብሄር ኩሉ ፀሎትኩም ፅን ኢሉ ይስማዕኩም። ኣበይ መርጌታ። ኣሜን። ቃለ ህይወት፣ ቃለ ህይወት የስማዓልና። ዘበን ኣገልግሎትኩም ይባርኽ። ብሓቂ መምህር ተኽለማርያም፣ ኣሜን። ጸሎትኩም ድንቂ ዝኾነ ምግላጽ። እዚ ምግላጽ እዚ ኸዓ ብኸምኡ ዝመጽእ ዘይኮነስ ድልየትን ባህግን ዕላማን፣ ነቲ ዕላማ ዝገበርካሉ ኸዓ ግዜኻ ወፊኻ፣ ግዜኻ ኣሕሊፍካ፣ ግዜኻ ሰዊእካ ዝስራሕ ነገር እዩ። ክትገልጾ፣ ክትትርጉሞ፣ ታይፕ ክትገብሮ፣ ክትእርሞ ቀሊል ነገር ኣይኮነን እሞ እግዚኣብሔር ዘመን ኣገልግሎትኩም ይባርኽ። ብደቅኹም ብሓዳርኩም ተሓጎሱ። ንዓናቶም ዝሰማዕና ኸዓ ዝሰማዕናዮ ቃል እግዚኣብሔር፣ ዝሰማዕናዮ ምግላጽ 30ን 60ን 100 ሰናይ ፍረ ኣብ ህይወትና ክፈሪ ናይ እግዚኣብሔር ቅዱስ ፍቓድ ይግበረልና። ነቶም ዝሰማዕና እውን ዝማሬ መላእኽቲ የስምዓልና። ሕራይ፣ ሕጂ ናብ መዝሙር ኢና ንሰግር ዘለና። ንመዝሙር ዝተዳለኹም፣ ንመዝሙር ዝተዳለኽን ተለኽን። ሰብ እንድሕር ዘየለ ኣነ ኣለኹ ኣባና። ሕራይ፣ ልኡላ ሓብትና፣ መኣዛ ቅዱሳን ኢድካ ሓፍ ኣቢል ከለኺ፣ ልኡላ ሓብትና ኸዓ ደሓን ሰብ ተልዩ ቅድሚያ ሃቡለይ ትብል ኣላ። ደሓነይ፣ ልኡላ ሓፍተይ ትዘምር ኣቦና። ኣነ ኣዝማች ጥራሓ ነይራትኒ፣ ዝተዳለኽዋ ኣዝማች ጥራሓ ነይራ። ልኡላ ሓፍተይ ዘምር። ቴንክ ዩ ኣቦና። እግዚኣብሔር ይመስገን። ኣሜን። ነንሕድሕድና ክንከባበር ከኣ ኣምላኽ እሱ እዩ ደስ ዘብሎ፣ ድራር ኣምላኽ እሱ እዩ እሞ እግዚኣብሔር ይመስገን። ኣሜን። እግዚኣብሔር ሓረሽ፣ እግዚኣብሔር ሓላዊየይ ጓሳየይ እዩ ትብል መዝሙር ክዝምር እየ። ብስመ ኣብ ወወልድ መንፈስ ቅዱስን ሓደ ኣምላኽ ኣሜን። እግዚኣብሔር ሓላዊና እዩ፣ ጓሳይና እዩ። እግዚኣብሔር ሓላዊና እዩ፣ ጓሳይና እዩ። ኣብ በረኻ ኣብ ስደት፣ ኣብ በረኻ ኣብ ስደት ኣብ ዝኾነ ቦታ ደኺመ ዝጸውሮ በደለይ ዝዕከስ ፍጹም ከይንመውት ሕማምና ዝፍውስ ትጉህ እዩ ጓሳይ ፍጹም ዘይታኸስ ምሳና ወፊሩስ ምሳና ይምለስ። እግዚኣብሔር ሓላዊና እዩ፣ ጓሳይና እዩ። እግዚኣብሔር ሓላዊና እዩ፣ ጓሳይና እዩ። ኣብ በረኻ ኣብ ስደት ኣብ ዝኾነ ቦታ እስከ ንዘክሮ ዘሕለፍናዮ ህይወት ተስፋና ኣኺሉ ክንምለስ ካብ ኣፍ ሞት። ትማሊ ውሒዱ ሎሚ ኣላፍ ኮይኑ ስራሕ ኣምላኽና እዩ ኣይኮነን ካባና። እግዚኣብሔር ሓላዊና እዩ፣ ጓሳይና እዩ። እግዚኣብሔር ሓላዊና እዩ፣ ጓሳይና እዩ። ኣብ በረኻ ኣብ ስደት፣ ኣብ በረኻ ኣብ ስደት ኣብ ዝኾነ ቦታ ደጊም ንበራበር ግዜና ኣኺሉ ሓድሽ ምዕራፍ ንኽፈት ህይወት ንረኽበሉ ምስጋና ነቕርብ ብሓባር ንስሙ ኢየሱስ ክርስቶስ ሰላም እዩ ዓለሙ። እግዚኣብሔር ሓላዊና እዩ፣ ጓሳይና እዩ። እግዚኣብሔር ሓላዊና እዩ፣ ጓሳይና እዩ። ኣብ በረኻ ኣብ ስደት፣ ኣብ በረኻ ኣብ ስደት ኣብ ዝኾነ ቦታ ንዑ ናብ ቤት ኣምላኽ ብመንፈስ ክንዓቢ ይጽውዓና ኣሎ ክንኮነሉ ልቢ። ጻውዒት ናይ ጎይታ ሸለል ኣይንበሎ፣ ሓቀኛ ዕረፍትስ ኣብ ቤት እዩ ዘሎ። እግዚኣብሔር ሓላዊና እዩ፣ ጓሳይና እዩ። እግዚኣብሔር ሓላዊና እዩ፣ ጓሳይና እዩ። ኣብ በረኻ ኣብ ስደት፣ ኣብ በረኻ ኣብ ስደት ኣብ ዝኾነ ቦታ። ኣሜን። ኣሜን። ቃለ ህይወት፣ ቃለ ህይወት የስማዓልና። ልኡል ሓፍትና ዝማሬ መላእኽቲ የስማዓልና። እቶም ዝሰማዕና እውን ዝማሬ መላእኽቲ የስማዓልና። እግዚኣብሔር እዚ መዝሙር እዚ ካብቶም ሓይሊ ዝህቡ፣ ትብዓት ዝህቡ፣ ውዕለት ኣምላኽ ንገልጸሉ፣ ውዕለት ኣምላኽ ንነብረሉ መዛሙር እዩ። እግዚኣብሔር ይመስገን ኩላህና ንፈልጦ ኢና ኢለ ይሓስብ። ምኽንያቱ ዳርጋ መዓልታዊ ኣብ በይንና ኹን፣ ኣብ ገዛና ኹን፣ ኣብ ቤተ ክርስቲያን ኹን፣ ብሕብረት ኹን እንዝምሮ መዝሙር እዩ። እግዚኣብሔር ሓላዊና እዩ፣ ጓሳይና እዩ። ኣብ በረኻ፣ ኣብ ስደት፣ ኣብ ዝኾነ ቦታ ከመይ ኢሉ እዩ ጓሳና ዝኸውን ክዝርዝር ከሎ፣ ድኻምና ዝጸውር፣ በደልና ዝዕገስ፣ ፍጹም ከይንመውት ሕማምና ዝፍውስ፣ ትጉህ ሓላዊና ፍጹም ዘይታኸስ፣ ምሳና ወፊሩ ምሳና ዝምለስ እዩ። ፈተውትና፣ ወለድና፣ ደቅና ኣብ ሓደ ቦታ ክንረኽቦም ንኽእል ኢና። እግዚኣብሔር ግን ኣብ ዝኸድናዮ ዝኸይድ፣ ኣብ ዝወዓልናዮ ዝውዕል፣ ኣብ ዝሓደርናዮ ዝሓድር፣ ብባህሪኡ ዘይድቅስ ዘይታኸስ፣ ብድኻምና ዝያዳ ዝቐርብ እምበር ብድኻምና ዘይጽየፍ ኣምላኽ እዩ። እስከ ንዘክሮ ዘሕለፍናዮ ህይወት፣ ትንፋስና ኣኺሉስ ክንምለስ ካብ ኣፍ ሞት። ትማሊ ውሑዳት ሎሚ ኣላፍ ኮይንና፣ ስራሕ ኣምላኽና እዩ ኣይኮነን ካባና እዩ። ስለዚ እግዚኣብሔር መስገን በቲ ዝሓለፈ ኣብ ታሪኽ ህዝቢ ኣምላኽ እናዘከርና ኣብ ህይወትና ትማሊ እንታይ ነይርና፣ ሕጂ እንታይ ኣለና? ደቂ እስራኤል ንግብፂ ክወርዱ ከለዉ 72 ነብሳት እዮም። ሰብኡቶም፣ ደቆም፣ ኣንስቶም ኩሎም 72 ትንፋስ እዮም ወሪዶም። ክምለሱ ከለዉ ግን ልዕሊ 600,000 ሰብኡት ጥራይ ማለት እዮም ሓሊፎም። ስለዚ ትማሊ ውሑዳት ሎሚ ኣእላፍ ኮይንና ስራሕ ኣምላኽና እዩ ኣይኮነን ካባና ኢሉ። ምኽንያቱ ውሉድ ህያብ ኣምላኽ እዩ። ሰብ ካብ እግዚኣብሔር እንተዘይተቐቢሉ ካብ ገዛ ርእሱ ውላድ ከምፅእ ኣይክእልን እዩ። ውላድ ዘይመፂኡ ከዓ ብስጋ ኮነ ብነፍሲ ምብዛሕ ኣይርከብን እዩ ማለት እዩ። ደጊም ንበራበር ግዜ ንኣኺሉ ሓድሽ ምዕራፍ ንኽፈት ህይወት ንኸፍተሉ ምስጋና ንቐርብ ብሓባር ንስሙ ኢየሱስ ክርስቶስ ሰላም እዩ ዓለሙ እዩ። ስለዚ ነቲ ሓላዊና ዝኾነ ጎይታ፣ ነቲ ኮላ ሓላዊና ዝኾነ መድሃኒት ተበጃዊ ከመይ ጌርና ክንስዕቦ ከም ዘለና ካብ ድቃስ ንበራበረሉ ግዜ በፂሑ እዩ። ጸልማት ሓሊፉ ብርሃን ቀሪባ እያ ንዝብል፣ ነዚ ስለዚ እቲ ንበራበረሉ ምኽንያት ከ እንታይ እዩ? ንዑ ናብ ቤት ኣምላኽ ብመንፈስ ክንዓቢ ይጽዋዓና ኣሎ። ንኽፈተሉ ልቢ ጻዋዒት ናይ ኣምላኽ ሸለላይ ንበሎ ሓቀኛ ዕረፍቲ ኣብ ቤቱ እዩ ዘሎ። ስለዚ ናብ ቤት ኣምላኽ ንምስጋና፣ ናብ ቤት ኣምላኽ ንኣምልኾ፣ ናብ ቤት ኣምላኽ ንጸሎት፣ ናብ ቤት ኣምላኽ ንንስሓ፣ ናብ ቤት ኣምላኽ ንቅዱስ ቁርባን። ስለዚ ኣብዚኣ እንተዘይበፂሕና ኩሉ እቲ ጻዋዒት ኣምላኽ ብላሽ ይኸውን ኣሎ ማለት እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ሓብትና ልኡላ ዝማሬ መላእኽቲ የስምዓልና። ንሕና ከዓ ነቲ መዝሙር ብልብናን ብኣፍናን ብውሽጥናን ብደገናን ብተግባርን ብሓሳብን ክንትርጉሞ ክንነብረሉ እግዚኣብሔር ይደግፈና። ሓብትና ጊደና ከምቲ ኩሉ ግዜ ትገብሮ መዝሙር ዳዊት 12፣ 121 ቁፅሪ 5 ልኢኻትልና ኣላ። ግዜ ዘለኩም፣ ከተንብቡ ትኽእሉ መፅሓፍ ዝሓዝኩም ከተንብቡልና። መዝሙር ዳዊት 121 ቁፅሪ 5። ሓብትና ጊደና ብስም ኩሎም ተኸታተልትና እግዚኣብሔር ኣገልግሎት ኪባርኽ፣ ብሓዳርኪ፣ ብደቅኺ፣ ብደቂ ደቅኺ ተሓጎሲ። ኣነ ሒዘ ኣለኹ ኣቦና፣ 121 ቁፅሪ 5። ሓራ ህይወት ሓብትና ኣንብብልና። እግዚኣብሔር ሓላዊኻ እዩ፣ እግዚኣብሔር ኣብ የማነይቲ ኢድካ ጽላልካ እዩ። ፀሓይ ብመዓልቲ ወርሒ እውን ብለይቲ ኣይክወቅዓካን እዩ። እግዚኣብሔር መስገን። ቃለ ህይወት ተወሲኸላ ምስ ኣብ እንትን ትኸይድ እያ። ጽቡቕ ገይርኪ። ልክዕ እታ ርእስታ እግዚኣብሔር ሓላዊና እዩ እያ ትብል። ካብቶም ወሃብቲ ሓይልታት ዝኾኑ ኣንሳእኩ ኣዕይንትየ መንገለ ኣድባር እዩ ዝብል። ካብቶም ኩሉ ግዜ ክንጽልዮም ቤተክርስትያን ኣብ መጽሓፈ ጸሎት ኣቐሚጣቶም ዘላ መዛሙር እዩ። ስለዚ ብገዛእ ርእስና ክንጽልዮ ከለና ሓላውየይ ኣይታኸስን፣ እቲ ንዓይ ዝሕሉ ኣይድቅስን ኣይታኸስን። እግዚኣብሔር ሓላውየ እዩ፣ እግዚኣብሔር ኣብ የማነይቲ ኢደይ ጽላል እዩ ኢልና ኢና ንጽልዮ። ስለ ቃል ኪዳንና፣ ስለ ደቀና፣ ስለ ወለድና ክንጽሊ ከለና ከዓ ሽሞም እንዳእተና ኣታ ንክስቶ ትሕሉ ኣምላኽ፣ ኣታ ንበዓልቲ ቤተይ ትሕሉ ኣምላኽ፣ ኣታ ንበዓል ቤተይ ትሕሉ ኣምላኽ፣ ኣታ ንደቀይ ትሕሉ ኣምላኽ ኣይትድቅስን ኣይትታኸስን ኢኻ ኢልና ክንጽልዮ፣ ካብቶም ወሃብቲ ሓይሊ፣ መንፈሳዊ ሓይሊ ዝህቡ ምዕራፋት እዮም ማለት እዩ። እግዚኣብሔር መስገን። ምናልባት እቶም መፅሓፍ ሒዝኩም ዘለኹም እንታይ ኢሉ ዘሎ? መዝሙር ምድያብ ኢሉ ዘሎ። መዝሙር ምድያብ ማለት ብመንፈሳዊ ሓሳብ ናብቲ ዙፋን ኣምላኽ፣ ብመንፈሳዊ ሓሳብ ናብቲ ሰማያዊ ዕረፍቲ፣ ሰማያዊ ክብሪ ምሕሳብ ማለት እዩ። ሰማያዊ ክብሪ ምሕሳብ ማለት ከዓ ምስ ሞትና ብሓጎስ ንነብረሉ ጥራይ ዘይኮነ፣ እዚ ኣብ ምድሪ ንነብረሉ ሓይሊ፣ እዚ ኣብ ምድሪ ንነብረሉ ተስፋ፣ እዚ ኣብ ምድሪ ንነብረሉ ሞገስ ካብኡ ጥራይ እዩ ዝመጽእ። ካብኡ ንደቂቕ ንኹን እንተ ደኣ ተፈሊና፣ ልክዕ ከምዚ ኤሌክትሪክ ኦፍ ምስ ገበርናዮ ብኡ ብኡ ዝጽልምት ከምኡ ኢና ንኸውን እሞ፣ እግዚኣብሔር መስገን። እግዚኣብሔር ሓላዊኻ እዩ። እግዚኣብሔር ኣብ የማነይቲ ኢድካ ጽላልካ እዩ። እግዚኣብሔር ሓላውየ እዩ። እግዚኣብሔር ኣብ የማነይቲ ኢደይ ጽላለይ እዩ። ፀሓይ ብመዓልቲ ወርሒ እውን ብለይቲ ኣይክወቕዓንን እዩ። እንሆ እቲ ንዓይ ዝሕሉ ኣይድቅስን ኣይታኸስን እዩ። ስለ ቃላቱ እግዚኣብሔር ተመስገነ ይኹን። ሕራይ ካልኦት? ኣነ ላትን ንቦና ኢደይ ውይጥ ኣቢለ ኣለኹ። ሕራይ ህይወት ሓፍትና። ሰብ ተዘየሎ፣ ካልእ ሰብ ሕራይ፣ ቀጽሊ፣ ቀጽሊ። ናተይ ከኣ ኣብ ዳዊት ምዕራፍ 23 ካብ 1 ስጋዕ 6 እያ። እታ ርእሳ ንገዛእ ርእሳ ሕያዋይ ጓሳ እያ ትብል ዘላ። እግዚኣብሔር ይመስገን። ጓሳየ እዩ፣ ዝጎድለኒ የብለይን። ኣብ ልሙእ ሻኻ የውዕለኒ፣ ናብ ዝዓረፈሉ ማይ ይመርሓኒ። ንሱ ንነፍሰይ የህድኣ፣ ምእንቲ ስሙ ኢሉ ብመንገዲ ጽድቂ ይመርሓኒ። ብትርኻን ምርኩስካን የጽንዓኒ እዩ። ንስኻ ምሳይ ኢኻ እሞ፣ ብርባራ ድነ ሞት እኳ እንተኸድኩ፣ ክፉእ ኣይፈርሕን እየ። ክፉእ ኣይፈርሕን እየ። ንስኻ ኣብ ቅድሚ ገጸይ ጸላእተይ መኣዲ ትሰርዓለይ። ንርእሰይ ብዘይቲ ትለኽዮ፣ ጽውኤተይ ይጅርብብ ኣሎ። ብሓቂ ሳህልን ምሕረትን ብኹሉ ዕድመይን ክስዕባኒ እየን። ኣብ ቤት እግዚኣብሔር ከኣ ንዘለኣለም ክነብር እየ። ኣሜን። ቃለ ህይወት የስምዓልና፣ ህይወት ሓፍትና። እታ ናይ ክርስቶስ ብደንቢ ክስተትና ከለኹስ፣ ምታ መዝሙር ጽብቕቲ መዝሙር እያ ናይ ሎማዓንቲ። Thank you። እግዚኣብሔር ይመስገን። ብጣዕሚ ሕያዋይ ጓሳ ዝብል ኣርእስቲ ሂብዎ ኣሎ። እዚ ምናልባት ኩላህና ንዝክሮ ኢና። ኣብ ቅዳሴ ቅድስት ቤተክርስትያን ሰሪዓቶ ቀዳማይ ዲያቆን ተንስኡ ምስ በለ፣ ንመጀመርያ ግዜ ቅዳሴ ምስ ኣተዉ ክብሎ ብቃሉ ንሰምዖ ኢና። ኣብዚ ፕሮጀክት እውን ኣሎ። እግዚኣብሔር ይርአየኒ ወኣልቦ ዘየሃጥኣኒ፣ እግዚኣብሔር ጓሳየይ ዝጎድለኒ የብለይን። ስለዚ ምእንቲ ስሙ ኢሉ ብመገዲ ጽድቂ ይመርሓኒ፣ ብርባርባር ነመት እኳ እተኸድኩ ንስኻ ምሳይ ኢኻ እሞ ክፉእ ኣይፈርሕን እዩ። እዚ ኣብ ግዜ ቅዳሴ ጥራይ ዘይኮነ፣ ኩሉ ግዜ ኣብ ጸሎትና ነዚ ክንጽልዮ እሞ ሓይሊ ኮነና፣ ተስፋ ኮነና። እያ ቅድስት ቤተክርስትያን ሰሪዓቶ፣ ብጣዕሚ ግሩም ዝኾነ እዩ ቃል እዩ። ሕራይ ካልኦት? ሕራይ፣ እዚ ናይ ትንቢት ጉስነት ኣምላኽ ኣበይ ብግብሪ ተፈጺሙ? ኣበይ ኢና ንኸይድ? ዮሃንስ ምዕራፍ 10 ካብ ቁጽሪ 1 ጀሚርና፣ ኢየሱስ ሕያዋይ ጓሳ እዩ። ኣብ ልሙዕ ሻኻ የውዕለን፣ ጽሩይ ማይ የስትየን፣ ቀቅድሚአን ይኸይድ፣ በብሽመን ይጽውዐን፣ በብሽመን ይፈልጠን። ኣባይ ክመጽእ ከሎ፣ ተኹላ ክመጽእ ከሎ ኸኣ በጃ ይሓልፈለን እዩ። ስለዚ እቲ ኩሉ ምስ ተገብረ፣ ኣብ መወዳእታ ግን በጃ ምሕላፍ፣ በቲ ብክርስቶስ በጃ ምሕላፍ ብኸምኡ ይጸድቁ ከም ዝበለ፣ ነዚ ኩሉ ጉስነት ኣምላኽ ናብ ወንጌል ዮሃንስ፣ ኣነ ህይወት ምስ ተረፉ ክረኽባ እያ ዝመጻኹ፣ እቲ ሰራቒ ግን በጀካ ክሓርድን ከጥፍእን ክበልዕን ንኻልእ ኣይመጽእን እዩ። ሕራይ ቃለ ህይወት የስምዓልና። ሕራይ ካልኦት? እግዚኣብሔር መስገን ሓጸርቲ እየን ዘን መዛሙር እዚአን። ምዕራፍ 23፣ ምዕራፍ 21 እዚአን መብዛሕትኹም ኣጽኒዕኹመን ኢኹም እፈልጥ እየ። ነዚአን ምስ ኣጽናዕና ሓንቲ ምስአን ከነጽንዓ ዘለና መዝሙር ዳዊት 91 እያ ማለት እዩ። ኣብ ጸግዕቲ ልዑል ዝሓድር ኣብ ጽላልቲ ኩሉ ዝኽእል ይነብር ትብል እያ ማለት እዩ። እዘን ሰለስቲአን ናይ ሓለዋ መዝሙር ዝበሃላ ምናልባት ካብተን ኣብ መጽሓፍ ጸሎት ኣብ ኣግብያ ተሰፊረን ዘለዋ ናይ ሓለዋ መዝሙር ዝብል ኣብ ናይ ፍርቂ ለይቲ ዘለና ጸሎት ሰለስቲአን ዘን ምዕራፋት እዚኣተን ኣብቲ ናይ ሓለዋ ጸሎት ኣለዋ። ንሰለስቲአን ነዚአን እንድሕር ኣጽኒዕናየን ከኣ ኩሉ ግዜ ብዝኸድናዮ ዋላ ኣብ መኪና፣ ዋላ ኣብ ገዛ፣ ዋላ ኣብ ስራሕ፣ ዋላ ኣብ ኣየር ኮይንና እቲ ናይ ሓለዋ ጸሎት ከየብኮርና ክንጽልዮ ንኽእል ኢና ማለት እዩ። ቃለ ህይወት የስምዓልና። ሕራይ ናብዚ ናይ ሎሚ ኣርእስትና ክንከይድ ኢና። ምናልባት ድሕር ኢልኩም ዝኣተኹም እንተሊኹም ናይ ሎሚ ንባብና ካልኣይ መልእኽቲ ሃዋርያ ቅዱስ ጳውሎስ ናብ ሰብ ቆሮንቶስ ምዕራፍ 4 ኢና። መምህር ተኽማርያም ከኣ ዘመን ኣገልግሎቶም ይባርኽ፣ ጽቡቕ ገይሮም ገሊጾምልና እዮም። ኣብዚ ምዕራፍ እዚ ሃዋርያ ቅዱስ ጳውሎስ ኣብ መወዳእታ ጥቕስን ኣብ መጀመርታ ጥቕስን ኣብ ክልቲኤን ጠቒሽወን ዘሎ እንታይ ዝብል እዩ? ኣይንሕለልን ኢና እዩ። ኣይንሕለልን ኢና ማለት ተስፋ ኣይንቖርጽን ኢና። ምኽንያቱ እምኩሉ ይኣቺ ቀቢጸ ተስፋ እዩ ዝብል። ካብ ኩሉ ዝኸፍአ ሓጢኣት ተስፋ ምቑራጽ እዩ። ስለዚ ምስቲ ኩሉ መከራ፣ ምስቲ ኩሉ ፈተና ግን ክጅምር ከሎ ኣብ ቁጽሪ 1ን ክልተን እንታይ ኢሉ? ኣይንሕለልን ኢና ኢሉ። ክውድእ ከሎ ከዓ ኣይንሕለልን ኢና ኢሉ። በታ ዝጀመራ ኣርእስቲ ብኣኣ ወዲኡ ማለት እዩ። ምኽንያቱ ከምኡ ዘበሎ ምኽንያት፣ ብኹሉ ወገን ንጽቀጥ ግናኸ ኣይጸበናን፣ ንገብሮ ይጠፍኣና ግናኸ ተስፋ ኣይንቐብጽን ኢና፣ ንስጎግ ድርብያት ግን ኣይኮናን፣ ይደፍኡና ግናኸ ኣይንጠፍእን። ህይወት ኢየሱስ ኣብ ስጋና ምእንቲ ክትገሃድ እውን ኩሉ ሳዕ ሞት ኢየሱስ ኣብ ስጋና ንጸውር ኣለና እዩ። ሕጂ እቲ መከራ ንምንታይ ከም ዝመጽእ፣ ነቲ መከራ፣ እቲ ዝመጸ መከራ ከም ፍቓድ ኣምላኽ እንተዘይጸርናዮ እንታይ ሳዕቤናት ለኪምና ከም ዝኸይድ። እዚ ኩሉ ዝኾነሉ ምኽንያት ኣብ ቁጽሪ 7 እቲ ማእለያ ዘይብሉ ሓይሊ ኢሉ። እቲ ማእለያ ዘይብሉ ሓይሊ ካብ ኣምላኽ እምበር ካባና ምእንቲ ኸይከውን እዚ መዝገብ እዚ ኣብ ኣቕሓ መሬት እዩ ዘለና ኢሉ። እቲ መሬት እንተተሓምሸሸ እቲ ኣብቲ ዕትሮ ዘሎ፣ እቲ ኣብቲ ሳርማ ዘሎ ወርቂ ግን ወርቅነቱ ኣይልወጥን እዩ። ስለዚ ኩሉ ኣለና ንብሎ፣ ኩሉ ሒዝናዮ ንብሎ፣ ኩሉ በጺሕናዮ ንብሎ፣ ኩሉ ክንበጽሖ ንደሊ፣ ኩሉ ካብኡን ብኡን ንዕኡን ስለ ዝኾነ ብዘይ ብኡ ዋላ ሓንቲ ትርጉም የብሉን ማለት እዩ። ስለዚ እዩ ነዚ ኩሉ እዚ እኳ እንተሓለፍና ግን ኣይንሕለልን ኢና ኢሉ። ኣብ መወዳእታ ነታ ኣይንሕለልን ኢና ክገልጻ ከሎ እቲ ሸዓ ዝሓልፍን ቀሊልን ጸባባና ማእለያ ዘይብሉ፣ ማእለያ ዘይብሉ ብሉጽ ናይ ዘለኣለም ምሉእ ረዚን ክብሪ የዳልወልና እዩ እሞ እቲ ናይ ወጻኢ ሰብና እንተበስበሰ እኳ ውሽጥና ገና ኣብ ጸጽባሕ እዩ ዝሕደስ እሞ ስለዚ ኣይንሕለልን ኢና። ስለዚ ኩሉ ግዜ እዚ ንባብ እዚ ኣብ ህይወትና ክፍጸም እንተኾይኑ ከዓ ኣብ መወዳእታ ሓደ ነገር ኣቐሚጡ ኣሎ። እቲ ዝረአ ሓላፊ እዩ፣ እቲ ዘይረአ ከዓ ነባሪ እዩ። ንሕና ከዓ ኣብቲ ዝረአ ዘይኮነስ ኣብቲ ዘይረአ ኢና ንጥምት ዘለና ኢሉ። ስለዚ ኦሪጅን እንታይ ኢሉ? እምነት ዓይኒ ነፍሲ እያ። እቶም ዘይኣምኑ ከዓ ንኣምላኽ ክርእይዎ ኣይክእልን እዮም። እዚ ኩሉ ሓይሊ ክንረክብ እቲ ዝረአ ሓላፋይ፣ ነቲ ኣብ ቅድሜና ዘሎ ጸገም ዘይኮነስ ነቲ ጸገም ዘሰጋግረና ዘይረአ ኣምላኽ፣ ነቲ ኣብ ቅድሜና ዘሎ ሓጎስ ዘይኮነስ ነቲ ንሓጎስ ከሰጋግረና ዝኽእል ኣምላኽ፣ ነቲ ዘይረአ ኣምላኽ ብዓይኒ ልቦናና ክንርእዮ። ስለዚ እያ ከዓ ቅድስቲ ቤተ ክርስቲያን ኣቦታትና ንኩላህና ወኪሎም ኣብ ቅዳሴ እቲ ካህንሲ ናይ ኩላህና ወኪሉ እዩ ዝጽሊ። ሀበነ እግዚኦ ኣዒንተ ኣእምሮ ወትረ ኪያከ ይርአያ ወኣእዛንነሂ ቃለ ዘባሕቲትከ ይስምዓ። እዚ ኣቦታትና ኣብ ቅዳሴ ዝብልዎ ደቂ እውን ኣብ መዝሙር ይዝምርዎ እዮም፣ ትዝክርዎ ትኾኑ ኢለ ተስፋ ይገብር። ስለዚ ኣይንሕለልን ኢና። ሰባት ኣብ ዓለምና እቲ ኩሉ ክሳብ ጭንቀትን ናይ ኣእምሮ ጸገምን ካብኡ ሓሊፉ ከዓ ናብ ካልእ ስጉምቲ ዝብጻሕ ዘሎ ንርእዮን ንሰምዖን ዘለና እንታይ ምስ መጸ እዩ? ተስፋ ምቑራጽ ምስ መጸ እዩ። ስለዚ ኣብ መዛግብቲ ኣምላኽ ኦሮማይ ዝበሃል የልቦን። ኣብ መዛግብቲ ኣምላኽ ንኣምላኽ ኩሉ ይከኣሎ፣ ንዝኣምን ኩሉ ይከኣሎ እዩ። ስለዚ እቲ ኩሉ ዝከኣሎ ምሳና ስለ ዘሎ ከዓ ብዝኾነ ይኹን እንተሓለፍና ኣይንሕለልን ኢና እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ይቕሬታ ግዜ ወሲደልኩም። ናይ ጉባኤ እቲ ግዜ ካብዚ ናይ ሎሚ ዘስተንተናዮ እዚኣ ኣስተንቲነ ንብሎ ወይ እውን እዚኣ ኣይበርሀትልናን ንብሎ ናባኹም እዩ እቲ መደብ ናብ ጉባኤ ዝሰጋገሮ ኣለኹ። ሕራይ ካብዚ ናይ ሎሚ እዚ ኣስተንቲነ፣ እዚ ተረዲእኒ፣ እዚ በሪህለይ ንብሎ፣ ከምኡውን ካብዚ ናይ ሎሚ ንባባት እዚ ኣይበረሃለይን ንብሎ። ኣለና ዶ? ስማዕ ኣለኹ ድየ? እወ፣ ስማዕ ኣለኹም ኣቢ መርጌታ። ሕራይ፣ ሓብትና ፍረወይኒ። ሕራይ ኣቢ መርጌታ። እው፣ ኣነስ ኣብዚኣ ምዕራፍ 16ን 17ን ሲ፣ እሳ ቁሩብ ንዓኣ ክገልጻ ደልየ እሞ፣ ኣምላኽ ሓግዘኒ። እቲ ሽዓ ዝሓልፍ ቀሊልን ጸበባን ማእለያ ዘይብሉ ብሉጽ ናይ ዘለኣለም ምሉእ ረዚን ክብሪ የዳልወልና እዩ እሞ፣ እቲ ናይ ወጻኢ ሰምና እንተበስበሰ እኳ፣ እቲ ውሽጥና ኣብ ጸጽባሕ ይሕደስ ኣሎ። ስለዚ ኣይንሕለልን ኢና። ኣነ ሕጂ ከመይ ተረዲኣትኒ፣ ኣብዚ ዓለም ክንነብር ከለና ኩሉ ግዜ ሽግር ኣሎ፣ ጸበባ ኣሎ። ግን ኣብቲ ናይ ዘለኣለማዊ ኩሉ ግዜ ከይንደክም፣ ምኽንያቱ እቲ ዝጽበየና ካብዚ ዘለናዮ ዝበለጸ ስለ ዝኾነ፣ ኩሉ ግዜ ብተስፋ ከይንወድቕ፣ ውሽጥና ኩሉ ግዜ ክሕደስ ኣምላኽ ደልየና ኣሎ። ከምኡ እየ ተረዲአያ እሞ ኣምላኽ ሓግዘና። ቃለ ህይወት፣ ቃለ ህይወት የስማዓልና ሓብትና ፍረወይኒ። ናይ ብሓቂ ዓቢ ነገር ኢኺ ኣስተንቲንኪ። ኣርባዕተ ነገር ጠቒሱ ኣሎ ብዛ ጥቕሲ ሃዋርያ ቅዱስ ጳውሎስ። እንታይ እዮም ንሶም ከዓ? ብሉጽ ናይ ዘለኣለም ሙሉእ ረዚን ክብሪ ኢሉ ኣሎ ማለት እዩ። ረዚን ክብሪ። ስለዚ እቲ ሸዓ ዝሓልፍን ቀሊልን ጸበባና፣ ጸበባ ጸበባ እዩ። ግን ሰብነትና፣ ደጋዊ ሰብነትና ክሳብ ዘበስብስ ማለት፣ ብሕማም፣ ብሞት፣ ብሰማዕትነት ክሕልፍ ዝኽእል እዩ። ቀሊል ነገር ኣይኮነን። ግን እንታይ ኢልዎ ኣሎ? ብሉጽ ኢሉ ማለት ምሉኡን ጽቡቕን ውህበት ይብሎ ኣብ ያዕቆብሲ፣ ምሉኡን ጽቡቕን ውህበት። ምሉእ ናይ ሰብ ሎሚ ትረኽቦ ጽባሕ ጎድል እዩ ማለት እዩ። ብሉጽ ስለ ዘይኮነ ከዓ ዋላ ኣብ ክሎዜት ዘቐመጥናዮ ነገር ባልዕ መጺኦም ክህምኽዎ ክእል እዮም ማለት እዩ። ስለዚ ቀዳማይ እንታይ ኢሉ? ብሉጽ ኢሉ። ካልኣይ ከዓ ዘለኣለማዊ ኢሉ። ካባና ዋላ ሓደ ክወስዶ ዘይክእል። እቲ ናይ ምድሪ ሃብቲ ንብሎ፣ ፍልጠት ንብሎ፣ ጥሪት ንብሎ፣ ስልጣን ንብሎ፣ ሕጂ ትማሊ ነበረን፣ ሕጂ ኣሎ፣ ጽባሕ ከዓ የለን ማለት እዩ። እወ፣ ናብዛ ዓዲ ዋላ ሓንቲ ሒዝና ኣይመጻናን። ኣብዛ ዓዲ ከዓ እትለና ብሉጽ ንብሎ ዘጥረናዮ ኩሉ ወይ ገዲፍና ክኸይድ እዩ ወይ ገዲፍና ክንከይድ ኢና ንሪኦ ንሰምዖ ዘለና መዓልታዊ እዩ ማለት እዩ። እቲ ካልኣይ እንታይ ኢሉ? እቲ ሳልሳይ ሙሉእ ኢሉ፣ እቲ ራብዓይ ከዓ ረዚን ክብሪ ኢሉ። ሕጂ ምስቲ ረዚን ክብሪ ምናልባት ክበርሃልና እንታይ እዩ? ነቲ መራሒ ቤተክርስትያን እንታይ እዩ ዝብሎ? ኣብ ሚዛን ተመዚንካስ ቀሊልካ ተረኺብካ እዩ። ኣብ ሚዛን ኣምላኽ፣ ኣብ ፍትሒ ኣምላኽ፣ ኣብ ፍርዲ ኣምላኽ፣ ኣብ ኢድ ኣምላኽ ምስ ቆምናሲ ቀሊልና ከይንረከብ፣ ሚዛንና ሕሉው ኮይኑ ንክርከብ እዚ ይሕግዘና ኢሉ። ብሉጽ ናይ ዘለኣለም ምሉእ ረዚን። ካልእ ኣብ መንፈሳዊ ህይወት እንታይ እዩ? ኣብ ደጋዊ ህይወት ብደገ ጥዑይ እናመሰልካ ኢኻ ብውሽጥኻ ትውድእ ማለት እዩ። ኣብ መንፈሳዊ ህይወት ግን ብደገ እንዳመሽመሽካ ኢኻ ብውሽጢ ትሕደስ። ማለት እዚኣቶምስ ሮማይ ጠፊኦም እዮም፣ ሮማይ መይቶም እዮም፣ ሮማይ ሓሲሮም እዮም፣ ሮማይ ተጓሒፎም እዮም እንዳተባህሉ ከለዉ፣ ሃዋርያ ቅዱስ ጳውሎስ እቶም ዝቕጥቅጥዎ ዝነበሩ መይቱ ኢሎም ጓቲቶም ኣብቲ በረኻ ደርብዮሞ ምስ ከዱ፣ ብስጋ ብርግጽ እዩ ብዙሕ ቃንዛ ከም ዝህልዎ፣ ብዙሕ ቁስሊ ከም ዝህልዎ፣ ብጀካ እቲ ማህረምቲ እቲ ጓቲትካ ምሳድ ምስ እምንን ምስ ደናጉላን እናተናጉዐ ርእሱ ብእግሩ ጓቲቶም ክስሕብዎ ከለዉ ቀሊል ነገር ኣይኮነን። ደቀ መዛሙርቱ ኣሎ ድዩ መይቱ ኢሎም ናብኡ ክርእይዎ ኢሎም ምስ ከዱ ግን ብድድ ኢሉ እንታይ ኢልዎም? ንመንግስቲ ኣምላኽ ብብዙሕ ጸበባ ክንኣትዋ እዩ ዝግብኣና። ከምዚ ገይሮምኒ፣ ከምዚ እንተቐንዝያ ኣይበሎምን። ምኽንያቱ ውሽጥና እንታይ ኢሉ? ውሽጥና ደገና እኳ እንተበስበሰ፣ ውሽጥና ግን ኣብ ጸጽባሒ ዝሕደስ፣ ስለዚ ኣይንሕለልን ኢና። ክብሪ ምስጋና ንይኹን። ቃለ ህይወት የስምዓልና ፍረወይኒ ሓብትና። ሕራይ ካልኦት? ሕራይ ካልኦት? ኣብ ቁጽሪ 5 እንታይ ኢሉ ኣሎ? ንኹላህና ኣርኣያ ጉስነቱ፣ ኣርኣያ ኣገልግልነቱ ምእንቲ ክንስዕብ፣ ክርስቶስ ከም ጎይታ፣ ንርእስና ግና ምእንቲ ኢየሱስ ከም ግዙኣትኩም። እዚኣ ኩላህና ክነስተውዕለላ ዘለና እዩ። ማለት እዩ፣ ኣብ ኩሉ ቅድሚያ ክርስቶስ ከም ጎይታ፣ ንሕና ኸዓ ስለ ክርስቶስ፣ ስለቲ ኣብ ክርስቶስ እንረኽቦ ክብሪ፣ ባሮት ወይ ግዙኣት መጓሰና ክንከውን። ኣብ ቁጽሪ 5 እያ ዘላ፣ ንዓ ኣስተንቲነ ክሳብ ትዳለው። ኣርኣያ ጉስነት ናይ ክርስቶስ ክዝክር ከሎ፣ ኣነ ንክርስቶስ እናም ከም ዝመሰልክዎ፣ ንስኻትኩም ከዓ ንዓይ ምሰሉ ከም ዝብል፣ ኣነ ነዚ ኣስተንቲነ ማለት እዩ። ከምቲ ፍረወይና ሓብትና 16ን 17ን ዘስተንተንትልና። ስለዚ፣ ክርስቶስ ኢየሱስ ከም ጎይታ፣ ንርእስና ግና ምእንቲ ኢየሱስ ከም ግዙኣትኩም ጌርና እምበር፣ ርእስና ኣይኮናን ንሰብኽ ዘለና። ስለዚ ናይ ዘበንና ጸገማት፣ ሓንቲ ቃል ብዛዕባ ክርስቶስ ተዛሪብና፣ 1000 ቃላት፣ 1000 ግዜ ብዛዕባ ገዛእ ርእስና ክንዛረብ ንደሊ ምዃንና እዩ እቲ ዓብዪ ጸገምና እሞ፣ እግዚኣብሔር ካብዚ ሕማም እዚ እግዚኣብሔር ይሰውረና። ሓራይ ካልኦት? ሕራይ ካልኦት? ኣብዚ ናይ ሎሚ እዛ ኣስተንቲነ ወይ እዛ ኣይበረሃለይ እንብሎ? ሕራይ ንዓኻትኩም ግዜ ንጉባኤ ግዜ ክህቦ ደስ ይብለኒ። ክሳብ ንዳሎ ግን ኣብ ቁጽሪ 3፣ እቲ ወንጌልና ስውር እንተኾይኑ ኣብቶም ዝጠፍኡ እዩ ዝተሰወረ። ቃል ወንጌል ዕላል ኣይኮነን ወይ ከዓ ታሪኽ ኣይኮነን። ስለዚ ወንጌል ኣምላኽ ኣባይ ስውር ድዩ ዘሎ፣ ግሁድ እዩ ዘሎ? ወንጌል ኣምላኽ፣ ቃል ኣምላኽ ኣብ ህይወተይ ህያው ድዩ ወይ ምዉት እዩ? ኣብ ውሽጠይ ይሰርሕ ድዩ? ምኽንያቱ እዚኦም ከምዚ ዝመሰሉ እዮም። እዚኦም እኮ ነቶም ዘይኣመንቲ ኢኹም ዝብሎም ዘሎ። እዚኦም እኮ ነቶም ተዋህዶ ዘይኮኑ ኢኹም ዝብሎም ዘሎ ኢልና ጥራይ ንነብስና የዐሽናያ ከይንሓልፍ፣ እቲ ወንጌልና ስውር እንተኾነ ኣብቶም ዝጠፍኡ እዩ ዝተሰወረ እዩ። ስለዚ ብግልና ብህይወተይ ወንጌል ኣምላኽ ኣብ ውሽጠይ ስውር ድዩ ግሁድ እዩ? ከነንብቦ፣ ክንገልጾ፣ ኣብ መድረኽ ወፂና ክንሰብኮ፣ ቀሊል እዩ። ግን ኣብ መዓልታዊ ህይወትና ክንነብረሉ፣ ደገናን ውሽጥናን ሓደ ክኸውን፣ ብቓል ኣምላኽ ነቲ ንፈልጦ፣ ነቲ ነንብቦ ክንፈልጦ፣ ነቲ ንፈልጥናዮ ከዓ ብህይወት ክንነብረሉ፣ ቃል ኣምላኽ ኣብ ህይወተይሲ ስውር ድዩ ዘሎ ወይ ግሁድ እዩ ዘሎ? ቃል ኣምላኽ ኣብ ህይወተይ ስውር ከም እንተኾይኑ፣ ከመይ ጌርና ኢና ኣብ ህይወትና ከም ዝገሃድ ንገብሮ? እቲ ወንጌል ብርሃን ኣብ ህይወትና በሪሁ ከም ዘሎ ብኸመይ ኢና ነረጋግጽ? እዚ ካብቲ ዓብዪ መልእኽቲ ናይዚ ናይ ሎማዓንቲ እዩ። ቃለ ህይወት የስምዓልና። ሕራይ ካልኦት? ቃለ ህይወት የስምዓልና ኣቦና። ናይ መኣዛ ቅዱሳን ንኹላህና ቃለ ህይወት የስምዓልና። ኣሜን። መምህር ተኽለ ሓውና ከዓ እግዚኣብሔር መመሊሱ፣ እግዚኣብሔር ጸጉኡ የብዝሓሉ። መመሊሱ እግዚኣብሔር ብሓቂ። ኣብዚ ሕጂ ከተንብብዋ ዝጸናሕኩምሲ፣ እቲ ቃል ወንጌል ስውር እንተኾነ ከዓ ካብቶም ዝጠፍኡ እዩ እተሰወረ። እወ፣ ቃል ወንጌል እንተ ደኣ ኣቢልካሲ ብሓቂ ጥዑም እዩ። ነቲ ውሽጥኻ ከዓ ኩሉ ናይ ኮንትነት ኮንቱ ከም ዝኾነ ንግዚኡ ጥራይ እቲ ዘድልየካ ብህይወት ስጋዕ ዘለኻ፣ የድልየካ እዩ ዝኾነ ነገር ማለት እዩ። ጽቡቕ ዘበለ ክትገብሮ ትኽእል ዓይነት ከዓ እንተኾይኑ ማለት እዩ እግዚኣብሔር ፈቒድዎ። ካልእ ግን ዋላ እንተለካ እንተገበርካዮ እውን እዚ እውን ናይ ኮንትነት ኮንቱ እዩ። ጽባሕ ገሊጽኩም ኢኹም ጽቡቕ ጌርኩም። እዚ እውን ናይ ኮንቱ ሓዲግካዮ ኢኻ ትኸይድ ወይ ሓዲግካ ኸይድ ኢልኩም ዓንተ ወይሲ ሓዲግካ ከመይ ኢሉ ኸይድ ኢለ ሓስብ ነይረ። ምኽንያቱ እቲ ካልእ ንብረትም ሓዲግካ ይኸይድ እዩ። ምኽንያቱ ዘይተሓሰበ ብውሕጅ ድዩ ብምጥልቕላቕ ድዩ ብሃንደበታዊ ነገር ድዩ ዝኾነ ዓይነት፣ እሱ የሕልፈካ፣ እስኻ ትሓድጎ፣ እሱ ሓድገካ ኢለ ይሓስብ ነይረ እሞ እቲ ቃል ወንጌል ከዓ ብሓቂ ኣዝዩ ኣብ ህይወትና የድልየና ምዃኑ፣ ዋላ እኳ እንተገለጽካዮ ግን ብተግባር ከዓ ህይወትካ ባዕሉ እግዚኣብሄር ይሰርዖ እዩ። እግዚኣብሄር ዝፈትዎ ዝፍንፍኖን ዝፈትዎን ኩሉ ይነግረካ እቲ መንፈስ ቅዱስ ማለት እዩ ኣብ ውሽጥኻ ኮይኑ። ስለዚ እቲ ማለት ብሕልፊ እኳ ቃል ኣምላኽ እንድሕር ትሰምዕን ትርዳእን ኮንካ ከምዚ መዓልታዊ ንኣትዎ ትደኽምዎ ዘለኹም ሲ፣ ንኸይስወረና እግዚኣብሄር ይርዳኣና መቸም። ምኽንያቱ እንታይ ፍረ ክትፈሪ ኢኻ እሞ መዓልታዊ ግዜኻ ገዲፍካ ስራሕካ ድኻምካ ኩሉ ወዚፍካ ኢኻ ነቲ ቃል ኣምላኽ ሃረር ትብሎ ዘለኻ። ስለዚ ሃረር ምስ ንብሎ ከዓ ክንድኡ ከዓ ክንፈሪ ይደልየና ኣምላኽ ማለት እዩ። ብተግባር ይኹን ብኩሉ ህዋሳትና ኣብ ህይወትና ዝኸውን ነገር እግዚኣብሄር ይመስገን። እግዚኣብሄር ኣሕሊፉ ኣብዚ ዘይገደፈና ኣምላኽ ክብሪ ንዕኡ ይኹን። ቃለ ህይወት የስምዓልና። እዚኣ እያ ተረዲኣኒ። ኩሉ ከዓ ቃለ ህይወት የስምዓልና። ቃለ ህይወት የስምዓልና። መኣዛ ቅዱሳን ሓብትና። እዎ እግዚኣብሄር ይመስገን። እቲ ወንጌልና ስውር እንተኾነ ኣብቶም ዝጠፍኡ እዩ ዝስወር እዩ። ምኽንያቱ ኣምላኽ ምእዛዝ ምስ ኣበይዎ ኣብ ትንቢት ኢሳያስ ምዕራፍ 6 ንዓይኒ ንዕዝንን ዓይንን ናይዚ ህዝቢ ዝድፈኖ በለን። እዋ ጎይታይ ክሳብ መዓስ ምስ በለሲ ከተማታትን ዓድታትን ክሳብ ዝባድማ ሰብ ዝነብረለን ክሳብ ዘይኮና ኢሉ እዩ ዝነግረሎ ማለት እዩ። ሃዋርያ ቅዱስ ጳውሎስ ናብ ሰብ ተሰሎንቄ ኣብ ዝፀሓፎ ኣብ ካልኣይ መልእኽቱ፣ ሕራይ፣ መምህር ተኽለማርያም ዲኹም ኢድኩም ኣልዒልኩም ዘለኹም? ድሓን ቀጽሉ፣ ሓሳብኩም ወድኡ እሞ ምስኣ ትኸይድ እያ። ሕራይ። ምናልባት ንርእስና ብቓል ኣምላኽ ክንሪኣ ምእንቲ ኣብ ካልኣይ ተሰሎንቄ ምዕራፍ 2 ካብ 9 ክሳብ 12 ኢሉ ኣሎ። እቶም ዝጠፍኡስ ኢሉ ንምድሓኖም ዝኸውን ፍቕሪ ሓቂ ስለ ዘይተቐበሉ ንኣታቶም ናይዚ ኣመጻጽኣ ብኹሉ ጥበራ ዓመጻ ብኹሉ ሓይልን ትእምርትን ተኣምራትን ተኣምራት ሓሶትን ብሓይሊ ሰይጣን እዩ ዝኸውን። ስለዚ ኸኣ እቶም ብዓመጻ ባህ ዝብሎም እምበር ንሓቂ ዘይኣምኑ ኩሎም ምእንቲ ክፍረዱ ኣምላኽ ነቲ ሓሶት ክሳዕ ዝኣምኑ ብርቱዕ ስሕተት ሰደደሎም። እግዚኣብሄር ይቕረ ይበለልና። ቀሊል መጠንቀቕታ፣ ቀሊል ስምዕታ ኣምላኽ ኣይኮነን። ስለዚ ካብተን ኣቐሚጥወን ዘሎ ንምድሓኖም ዝኸውን ፍቕሪ ሓቂ ስለ ዘይተቐበሉ ኢሉ። ብዓመጻ ባህ ዝብሎም እምበር ንሓቂ ዘይኣምኑን። ዋላ ዓመፅ ይኹን ንዓቶም ጠቕሚ እንተኾይኑ፣ ንዓቶም ረብሓ ኣለዎ፣ ስልጣን ኣለዎ፣ ጠቕሚ ኣለዎ ዝብልዎ እንተ ደኣ ኮይኑ፣ ዋላ ዓመፅ ይኹን ነቲ ሓቂ ገዲፎም ኣብ ዓመፅ ስለ ዝኸዱ እንታይ ኢሉ? ንምድሓኖም ዝኸውን ፍቕሪ ሓቂ ስለ ዘይተቐበሉ ብዓመፃ ኸኣ ባህ ዝብሎም ኢሉ። ስለ ቃላቱ እግዚኣብሔር ተመስገነ ይኹን። ቀጽሉ፣ መምህር ተኽለማርያም። ቃለ ህይወት የስምዓልና ኣቦይ ሙሉጌታ። ኣነ ኸኣስ እንታይ እየ ከስተንትን ጸኒሐ ሲ ንጎይታና መድሓኒና ኢየሱስ ክርስቶስ ክፍትንዎ ከለዉ ሲ ኣብ ወንጌል ማቴዎስ 22 ተጻሒፉ ዘሎ ንቄሳር ግብሪ ምሃብ ሲ ይፍቀድ ድዩ ኣይፍቀድን እዩ ምስ በልዎስ እንታይ እዩ ድብሎም? ካብ 19 ሲ ንሳቶም ከዓ ዲናር ኣምፅእሉ፣ ዲናር ኣምፅእሉ ምስ በሎም ሲ ይህብዎ። ንሱ ድማ እዚስ መልክዑን ፅሕፈቱን ናይ መን እዩ በሎም። ንሳቶም ከዓ ናይ ቄሳር በሎ። ሽዑ እምበኣር ሲ ናይ ቄሳር ንቄሳር፣ ናይ ኣምላኽ እውን ንኣምላኽ ሃቡ በሎም። ንሕና ኸ ንመን ኢና ንመስል? ንክርስቶስ ስለ ዝኾንና ናይ ክርስቶስ ስራሕ ንሰርሕ። ናይ ሸይጣን ስራሕ ስለ ዝሰርሑ ዝነበሩ ግን ንሳቶም እንታይ እዮም ዝገብሩ? የታልሉ ነይሮም። ምክንያቱ ሸይጣን ንሱ እዩ ስርሑ። ይፍትኑ ነይሮም ወይ ከዓ ይኸሱ ነይሮም፣ ንሱ እዩ ስርሖም። ካብ መጨረሻ ድቦ ክገብርዋ ከዓኒ የስሕቱኻ ከዓ፣ ካብ መጨረሻ ከዓ ይኸሱኻ። እዚ እዩ ተግባራቶም። ናይ ኣምላኽ እንተኾንካ ግን ንኣምላኽ ትመስል፣ ንኣምላኽ ትስዕብ፣ ንዓኻ ከዓ ልክዕ ከምቲ ኣምላኽ መሓሪ ምዃኑ ነቶም ክፉእ ዝገብሩኻ ትምሕር፣ ናብ ድሕነት ከዓ ትምፅኦም። ሃዋርያ ጳውሎስ ከዓ እሱ እዩ ምሂርና። ምክንያቱ ኣነ ንዓይ ምሰሉ ክብል ከሎ ቀታሊ ዝነበርኩ ሰብ ከምዚ ዘድሓነኒ ካብ ጓሓፍ ኣልዒሉ ንዓና ከዓ ኣብዚ ዘብፅሓናስ ብነብስና ክንምስክር ከለና ማለት እዩ። እንታይ ኢና ንገብር ነርና ቅድሚ ቁሩብ ዓመታት፣ ሕጂ ከዓ ኣበይ ኣለና ክንርኢ ከለና ብኡ ክንምስክር ንኽእል ኢና። ከምቲ ኣቦና ክብሎ ዝፀንሑ ኣበይ ኣለና ኢልና ንነብስና ከዓ ኩሉ ግዜ ክንሓት ኣለና። ሴንት ጃን ሳባ ዝበሃሉ ኣቦስ እንታይ ኢሎም? መዓልታዊ ንነብስኻ፣ መዓልታዊ ኣብቲ ክትድቅስ ከለኻ እዛ መዓልቲ እዚኣስ እንታይ ገይረላ ኢልካ እንተ ደኣ ደይትሓስብ ኮንካ፣ እንተ ደኣ ደይተስተንትን ኮንካ እታ መዓልቲ ኣብ ሂወትካ መዓልቲ ኢልካ ኣይትቁፀራ እዮም ዝብሉ። ምክንያቱ እቲ ንክብሪ ኣምላኽ ኢሉ ዝተዋህበካ መዓልቲ እንተ ደኣ ንክብሪ ኣምላኽ ዘየጥፊእካዮ መዓልቲ ኣብ ሂወትካ ኣይኮነትን እዮም ዝብሉ። እሞኒ እዚ ኩሉ ንምሃሮ ዘለና ዕድል ዝሃበና ኣቦታት ዘለውና ከምዚኦም ከነስተንትኖን ከነስተውዕሎን ይግባኣና ማለት እዩ። ክብሪ ንኣምላኽ ይኹን። ቃለ ህይወት። ኣለትና ኣለወን ህይወት እየ። ኣራ ህይወት ሓፍትና ቀፅሊ። እወ፣ ከምዚ ኩልኹም ትብልዎ ዝፀናሕኩም ብጣዕሚ፣ መምህር ተኽሉ፣ ብጣዕሚ ቴንክ ዩ። ናይ ብሓቂ ንምሃር ኣለና ኩልኹም ኣቦታት። ኣነ ከዓ ከስተንትና ከለኹ ኣብታ ቁፅሪ 8፣ ተኽሉ ሓውና እውን ኣብ ኣርባዕተ ገይሩ መቒልወን ኣሎ። ብጣዕሚ ብሕልፊ ብዚ እዋን ዘለናዮ ናይ ጭንቀት፣ ናይ መከራ፣ ናይ ስትረስ ብርቱዕ እዩ ዘሎ። ሕጂ ከምቲ ዝበሃል እምነት እንድሕር እቲ ወንጌል ናይ ብሓቂ ከምዚ ሕጂ ክትምህሩና ዝፀናሕኩም፣ ኣብ ነብስና ሲ ከመይ ጌርና ኢና ከነውዕሎ ክንብል ኣለና። ሕጂ እዚኣ ሻሙነይቲ ብኩሉ ወገን ንፅቀጥ ግናኸ ኣይፀበበናን፣ እንገብሮ ይጠፍኣና ግናኸ ተስፋ ኣይንቀብፅን ኢና። ሕጂ ሆፕ ኩሉ ግዜ እዚ ሃይማኖት፣ ኣይ ሚን፣ እዚ ናይ ሃይማኖተኛ እየ ክትብል ከለኻ ሲ ኩሉ ግዜስ ተስፋ ክህልወካ ኣለዎ፣ ትዕግስቲ ክህልወካ ኣለዎ፣ ክትጭነቕ የብልካን። ኣብዚኣስ ብደንቢ እያ ትምህረና ዘላ። ሓውና ተኽሉ ከዓ ኣብ ኣርባዕተ ገይሩ ክስታይ ገይርዋ ኣሎ። ብኩሉ ወገን ንፅቀጥ ግናኸ ኣይፀበበናን፣ እንገብሮ ይጠፍኣና ግናኸ ተስፋ ኣይንቀብፅን። ንሕጎስ ድርበያት ግን ኣይንኸውን ኣይኮናን። እንታይ ይደፍኣና ግናኸ ኣይጠፍኣናን። ሕጂ ዋላ እንተርኢናዮ ሃይማኖት ሓደ ሓደ ኩሉ ግዜ ሃይማኖት ከምዚ እንዲ ዋላ ሓንቲ ዋጋ ግን ሃይማኖት ጠፊኣ ኣይትፈልጥን። ንሕና ኢና ጥፉኣት። ከምዚ ኣነ ክሪኦ ከለኹ ሕጂ፣ ዋላ በዚ ናይ ፖለቲካ ናይ ብሓቂ ንሕና እቶም ህዝቢ ዝበሃል ኢና ጠፊእና። ሕጂ እቲ ናይ ጭንቀት ንሪኦ ኣለና፣ ኣብ ደቅና፣ ኣብ ኣሕዋትና፣ ኣብ ኩሉ ንሪኦ ኣለና። ሓደ ሓደ ግዜ እውን ከም ሰብ መጠን ጭንቕ ዶ ትብል፣ ኣብዚ ባይብል ይመፃካ እዩ ወይ፣ ትዕግስቲ እኳ እያ ተድሊ፣ ክትሓልፍ እያ እኳ ኢልና ስለ ንምሃር ነምፅኣ ኢና። ዋላ ብዙሕ ንእሽተይ ዋላ ንእሽተይ ሒዝና እንተኸድና፣ ከምዚ ሕጂ መኣዛ ትብሎ ዝፀንሐት ኣቦታትና ናይ ብሓቂ ኩልኹም ትምህሩና ኣለኹም። ንእሽተይ ፍረ ሒዝና ከይድና ግን ንዓና ንነብስና እያ ትሕግዘና። እሞ እዛ ሻሙነይቲ ሲ ብጣዕሚ ንዓና ኣነ ከም ህይወት መጠን፣ ኣብ ዘለናዮ ኩነታት ሲ፣ መምህር ተኽሉ ከዓ ብደንቢ ገይሩ ገሊፅዋ ኣሎ። ዝኾነ ነገር ሲ፣ ኣክቹዋሊ ኣብ ከንብብ ከለኹ ናብ ያዕቆብ፣ ክስሕባ እሞ ያዕቆብ ቁፅሪ ምዕራፍ ያዕቆብ፣ ከንብባ እየ። ንሳስ ምስኣ ክስታይ ገይረ እያ። ያዕቆብ ቁፅሪ 1 ስጋዕ፣ ያዕቆብ ኣበይ ዳ ጥፍእ እያ? ሶሪ። ፀገም የለን። ከምፃ እዚኣ ከንብባ ፀኒሐ እሞኒ ሸምኒ። ኣይ፣ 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 ኣይ። ሶሪ፣ ሶሪ፣ ሶሪ። ካልኣይ ቆሮንቶስ፣ ኦኬ። ሶሪ። ኣብ ያዕቆብ፣ ምዕራፍ 1፣ ካብ 2 ስጋዕ 4 ሲ፣ ኣሕዋተየ፣ በበይኑ ዝኾነ ፈተና እንተ በጽሓኩም፣ ንኹሉ ከም ሓጎስ ቁጸርዎ። እቲ ምፍታን እምነትኩም ትዕግስቲ ከም ዝገብር ፈሊጥኩም ሲ፣ ብሓንቲ እኳ ከይጎደልኩም ፍጹማት ምሉኣት ምእንቲ ክትኮኑ፣ እታ ትዕግስቲ ፍጹም ግብሪ ይሃልዋ። ሕጂ እዚአን ኩለን፣ እዛ ላይት ጌርኩማ ዘለኹም ኩለን ብሓንሳብ እየን ዝኸዳ። ብጣዕሚ እዚኣ ትዕግስትን እዚኣሲ ናይ ብሓቂ ኣብ ግብሪ ከነውዕላ መድሃኔኣለም ሓግዘና። ንዓና እዩ ማለት እየ። እሞ ኣቦና ከዓ ቁርብተይ መልኡለይ። እዚኣ ከስተንትና ፀኒሐ ክትምህሩና ከለኹም ኩልኹም መምህር ተኽሉ። ቃለ ህይወት የስምዓልና። ካብ ሕጊ ተፈጥሮ ወፃኢ እዩ። ዝኾነ ተፈጥሮ ልዕሊ ዓቕሙ እንተፀቒጥካዮስ ይጭበጥ፣ ገሊኡ ይጭበጥ፣ ገሊኡ ይቕደድ፣ ገሊኡ ይስበር፣ ገሊኡ ይበላሾ። ሰብ እውን ንእሽተይ ነገር ፅቕጥቅጥ ተኾይኑ ክሳብ ክንደይ ምትንፋስ እውን ይፅግመና ንፈልጥ ኢና። ሃዋርያ ግን ብኩሉ ወገን ንፅቀጥ ግና ኸ ኣይፀበናን፣ ንገብሮ ይጠፍኣና ግና ኸ ተስፋ ኣይንቐብፅን ኢና። ንስጎግ ድርብያት ግን ኣይኮናን፣ ይደፍኡና ግና ኸ ኣይንጠፍእን ኢና። ምክንያቱ ከም ዝበልክዮ ሰብ እዩ ዝጠፍእ እምበር እምነት ኣይጠፍእን እዩ። እዚ ከዓ ቃል ጎይታ እዩ። ኣብ ማቴዎስ 16 ቁፅሪ 18 እንታይ ኢሉ? በዲበ ዛቲ ኮክህ ኣሃንጻ ለቤተ ክርስቲያኔ ቅድስት ወአናቅጸ ሲኦል ኢይክል አንቀልቅሎታ። ኣቦታትና ኩሉ ግዜ ኣብ ጸሎተ ንስሓ ናይ ቅድሚ ቅዳሴ ዝብልዎ ንቤተ ክርስቲያነይ ኣብ ከውሒ ክሰርታ እየ፣ ደጌታት ሲኦል ከዓ ኣይሕይልዋን እዮም፣ ኣይፍትንዋን እዮም ኣይበለን፣ ኣይስዕርዋን እዮም፣ ኣይሕይልዋን እዮም ኢሉ። እሞ ስለ ቃላቱ እግዚኣብሔር ተመስገነ ይኹን። እዚ ተስፋ እዩ ዘለና። ግዜና ይቐርብ ኣሎ እሞ ኣቦና ቃለ ምዕዳን ሂቦም ብጸሎት ክዓጽውልና ነቦና ናብ ዓውደ ምሕረት ብኽብሪ ይዕድም። ሕራይ ኣቦና የቐንየለይ። ዘመን ኣገልግለትኩም ይባረኽ። ከምኡ እውን ሓውና መምህር መመሊሱ እግዚኣብሔር ምግላጹ የብዝሓልካ። ነቲ ግዜ ወሲድካ ተገዲስካ ዋጋ ከፊልካ ትገብሮ ዘለኻ እግዚኣብሔር ድማ ሰማያዊ ዋጋኻ ይኽፈልካ። እንድዘመርኪ መዝሙር ሓፍትና ልኡላ ዝማሬ መላእኽቲ የስምዓልና። ኩልኹም ኩልኹን ድማ ነታ ምዕራፍ ዘንበብክን ንመዝሙር ጥቕሲ ዝሃብክን ዝሃብኩም ነቲ ሕጂ እዛ ምዕራፍ ክንመሃራ ዝጸናሕና እውን ተረዳእኩም ሓሳብኩም ክትገልጹ ክትገልጻ ዘምሰኽን እግዚኣብሔር ንኹልኹም ዘመን ኣገልግሎትኩም ይባርኽ። ንእሽተይ ኣብታ መዕፀዊት ናይዛ ምዕራፍ እዚኣ ቁፅሪ 18 ዘላ እቲ ዝረአ ንግዚኡ እዩ፣ እቲ ዘይረአ ግና ንዘለኣለም እዩ እሞ ንሕና ነቲ ዘይረአ እምበር ነቲ ዝረአ ኣይንጥምትን ኢና። ክብርን ምስጋናን ንኣምላኽ ይኹን። ብዙሓት ንቁፅሪ 8ን ንቁፅሪ 9ን ክደጋግምዋ ጸኒሕኹም። እቲ ኣብ ቁፅሪ 8ን ኣብ ቁፅሪ 9ን ተጻሒፉ ዘሎ ብናይ ግዚኡ ክንሪኦ ከለና ወይ ድማ ብናይ ስጋ ነገር ክንሪኦ ከለና ከቢድ እዩ፣ ቀሊል ኣይኮነን። ሃዋርያ ጳውሎስ ግን ነቲ ብኩሉ ወገን ንጽቀጥ ግና ከይጸበናን እንገብሮ ይጠፍኣና ግና ኸተስፋ ይንቐብጽን ኢና። ንስጎግ ድርብያት ግና ኣይኮናን፣ ይደፍኡና ግና ኸ ኣይንጠፍእን ኢና ክብል ከሎ እቲ ምጽቃጥ ዝረአ እዩ። እቲ ምድፋእ ዝረአ እዩ። እቲ ምስጓግ ዝረአ እዩ። ሃዋርያ ጳውሎስ ግን ነዚ ዝረአ እዚ ዘይኮነ፣ ነቲ ዝረአ ዝወርዶ ዝነበረ በቲ ተስፋ ዘቐመጠሉ በቲ ዘይረአ ገይሩ እዩ ስዒርዎ ማለት እዩ። ሕጂ ንሕና ከም ክርስትያናት ዝረአ ነገር መዓልታዊ ዝፍትነና፣ ዳርጋ ናብ ተስፋ ምቑራጽ ዘብጽሓና ከጋጥመና ክንርኢ ንኽእል ኢና። ግን በታ ቁጽሪ 18 እቲ ዝረአ ንምንታይ እዩ? ንግዚኡ እዩ። ምኽንያቱ ጸበባ ናይዛ ዓለም እዚኣ፣ እዛ ዓለም እዚኣ ክትውዳእ ከላ ወይ ድማ ንሕና ነዛ ዓለም እዚኣ ገዲፍናያ ክንከይድ ከለና ጸበባና ሽዑ ክውዳእ እዩ። ፈተናና ሽዑ ከብቅዕ እዩ። እቲ ዘይረአ ግና ዘለኣለማዊ እዩ። እሞ ንሕና ድማ እቲ ዝረአ ንግዚኡ እዩ ይብለና ኣሎ። እቲ ዘይረአ ግና ንዘለኣለም እዩ። ንሕና ክርስትያናት ዘለኣለማውያን እዮም ኢልና፣ ዘለኣለማውያን ኢና ኢልና ኢና ንኣምን። ነቲ ዘለኣለማዊ ድማ ኣይረኣናዮን፣ ክንሪኦ ግን ብተስፋ ንጽበ። እሞ ንሕና ነቲ ዘይረአ እምበር ነቲ ዝረአ ኣይንጥምትን ኢና። ንዝረአ ጥራሕ ክንጥምት ናብኡ ድማ ከነስተባህል እንተ ደኣ ኮይንና፣ ሎሚ ኣብ ዓለምና እንሪኦ እንሰምዖ ኩሉ ነገር እንታይ እዩ እንተ ደኣ ኢልና፣ ተስፋ ዘቑርጽ፣ ሕማቕ፣ ዘቐንዙ እዩ። ግን ንሕና እዚ ኮነን መወዳእታና። ተስፋና ብክርስቶስ እዛ ምድሪ እዚኣ ወይ ድማ እዛ ስጋ ትኸውን ሲ ካብ ኩሉ ፍጡር መደንገጽና ነርና ኢሉ ሃዋርያ ጳውሎስ ኣብ ቀዳማይ ቆሮንጦስ ምዕራፍ 15 ኣብቲ ዝሓለፍናዮ እውን። እሞ ኩልና ከም ክርስትያናት ነቲ ዝረአ፣ ነቲ ንግዚኡ ዝሓልፍ ዘይኮነስ፣ ነቲ ንዘለኣለም፣ እቲ ዝረአ ንግዚኡ እዩ፣ እቲ ዘይረአ ግና ንዘለኣለም እዩ። እሞ ንሕና ድማ ነቲ ዝረአ ዘይኮነስ ነቲ ዘይረአ ኢና ንጥምት ዘሎና ኢሉ እሞ ንሃዋርያ ጳውሎስ መሲልና በቲ ኣብ ቁጽሪ 7ን ኣብ ቁጽሪ፣ ይቕረታ፣ ኣብ ቁጽሪ 8ን ኣብ ቁጽሪ 9ን ዝዘርዘሮ ከምኡ እንተጋጠመና ግዜያዊ ምዃኑ፣ እሱ ዝረአ ግን ዘይረአ ዓስቢ ከም ዘለዎ፣ ነቲ ዝረአ ስዒርና፣ ነቲ ዝረአ ሓሊፍና፣ እቲ ዘይረአ ግና ዘለኣለማዊ ምዃኑ ሃዋርያ ዮሃንስ እውን ኣብ ቀዳማይ መልእኽቱ ምዕራፍ 2 ቁጽሪ 16ን 17ን እንታይ እዩ ዝብለና? ኩሉ እቲ ኣብ ዓለም ዘሎ ፍትወት ስጋን ፍትወት ኣዒንትን ንብረት ትዕቢትን እዚ ካብ ዓለም እዩ እምበር ካብ ኣቦስ ኣይኮነን ምስ በለ፣ ዓለም ትሓልፍ እያ፣ ፍትወታ ኸኣ፣ እቲ ንፍቓድ ኣምላኽ ዝገብር ግና ንዘለኣለም ይነብር። ክብርን ምስጋናን ንኣምላኽ ይኹን። እዛ ትጸቕጠና፣ እዛ ትሰጎና፣ እዛ ትደፍኣና ንግዚኡ እያ፣ ክትሓልፍ እያ፣ ከም ዘይነበረት ክትከውን እያ። ንሕና ግና ንፍቓድ ኣምላኽ እናገበርና፣ ንፍቓድ ኣምላኽ እናፈጸምና ክንነብር እግዚኣብሔር ንኹልና ይሓግዘና። እቲ ንፍቓድ ኣምላኽ ዝገብር ግና እንታይ ኢልዎ? ንዘለኣለም ይነብር። እሞ ንሕና ድማ ግዜያውያን ኣይኮናን፣ ዘለኣለማውያን ኢና። ምድራውያን ኣይኮናን፣ ሰማያውያን ኢና። ድሕሪ ሞት ህይወት ኣለና። ከምቲ ሸውዓቲኦም የእትዮማ ነይሮም እዮም እሞ፣ ኣብ እቲ ካልኣይ እንታይ ሽሙ ኣብ ትንሳኤ ሙታንሲ ሰይቲ መኖም ክትከውን እያ ምስ በልዎ ንክርስቶስ እንታይ ኢልዎም? መፅሓፍትን ሕግን ሰኣን ምፍላጥኩምሲ ትጋገዩ ኣለኹም። ኣብ ትንሳኤ ሙታንሲ ኣየእትዉ፣ ኣየተኣታትዉ። ከም መን እዮም ኢልዎም? ከም መላእኽቲ ኣምላኽ እዮም ኢልዎም። ክብሪ ንኣምላኽ ይኹን። እሞ ኩልና ነቲ ዝረአ ዘይኮነስ ነቲ ዘይረአ እናጠመትና ንመላእኽቲ ኣምላኽ ንመስለሉ እናጠመትና ፍቓድ ኣምላኽ እናገበርና፣ እቲ ንፍቓድ ኣምላኽ ዝገብርሲ ንዘለኣለም ይነብር እዩ ኢልና እሞ ብኸምዚ ክንነብር እግዚኣብሄር ንኹልና ይሓግዘና። ሓንቲ ጥቕሲ ድማ ሓውና መምህር ተኽሉ እንታይ ኢልና ነይሩ? ነቲ ንኩሉ ነገርሲ እንታይ ክንገብር ኣለና? ከም ምዉታት ኮይንና ክንርከብ ኣለና። ምክንያቱ ሃዋርያ ጴጥሮስ እንታይ ኢሉ? ንሓጢኣት ሞይትናሲ ንፅድቂ ምእንቲ ክንነብር ንሱ ባዕሉ ንሓጢኣትና ኣብ ስግኡ ኣብ ዕንፀይቲ ሰርዖ ብቁስሉ ኢኹም ዝሓወኹም። ቀዳማይ ጴጥሮስ ምዕራፍ 2 ቁፅሪ 24። እዚ እንነብረሉ ዘለና ዓለም፣ እዚ ተዋሂብና ዘሎ ተምፐራሪ ንግዚኡ ናይ 70 ናይ 80 ንሓጢኣት መይትና ንፅድቂ ምእንቲ ክንነብር። ብብዙሕ እኳ ተተፀቐጥና፣ ብብዙሕ እኳ ተተገፋዕና፣ ብብዙሕ እኳ እንተተደፋእና፣ ንሕና ግና ነቲ ዝረአ ዘይኮነስ ነቲ ዘይረአ ተስፋ እናገበርና ፍቓድ ኣምላኽ እናፈፀምና ክንነብር እዩ ንዓና ኣምላኽና ዝደልየና። እሞ ብኸምዚ ክንነብር እግዚኣብሄር ንኩልና ይሓግዘና። ደጊመ ንኩልኩም ዘመን ኣገልግሎትኩም ይባርኽ። ዝያዳ ኩሉ ድማ ክንደይ ዓመት ኣብ ጉባኤ ተሳቲፍካ፣ ክንደይ ዓመት ቃል ወንጌል ተማሂርካ ኣይኮነን። ነቲ ንምሃሮ፣ ነቲ ንሳተፎ ዘለና ጉባኤ ናብ ጉባኤ ቅዱሳን ዘፀንብር፣ እቲ ንምሃሮ ዘለና ቃሉ ድማ ንኣምላኽና ኣፍሊጡ መገዱ ዘትሕዝ ክኾነልና እግዚኣብሄር ንኩልና ይሓግዘና። ምክንያቱ ኣነ ኣይኮንኩን ዝፈርደኩም፣ እዚ ዝዛረቦ ዘለኹ ቃል እዩ ዝፈርደኩም ኢሉ። እዚ ንምሃሮ ዘለና ቃል ተነቢርናሉ መሓሪና እዩ፣ ኣብ የማን ክርስቶስ መቐመጢና እዩ። እዚ ንምሃሮ ዘለና ቃል ክንነብረሉ፣ ክንምርሓሉ፣ ብመንፈስ ክንዓብየሉ፣ ፍቓድ ኣምላኽና ድማ ክንፍፅመሉ እንተዘይክኢልና ግና ከም ቃሉ እንታይ እዩ ማለት እዩ? ፈራዲና እዩ ማለት እዩ። እሞ ፈራዲና ኮናኒና ዘይኮነስ እንታይ ደኣ ኣፅዳቒና ክኸውን፣ ንፍቓድ ኣምላኽ ንፍፅመሉ ክኸውን እግዚኣብሄር ንኩልና ድማ ይሓግዘና። ኣብቲ ነጉድሎ ምልኣት፣ ኣብቲ እንጋገዮ ድማ ብቃሉ ኣሪሙ ኣምላኽና ነቲ ዘይረአ ተስፋ እናገበርና ክንነብር እግዚኣብሄር ንኩልና ይሓግዘና። ስለ ግዜኹም እግዚኣብሄር ምስጋና ይብፅሓዮ። እሞ ኩልና ብፀሎት ክንዓፁ ሓንሳብ ንፀሎት ሓፍ ንበል። ምእንቲ ሰላም ጽለ ጸሎት። ከም ብሓድሽ ኩሉን ዝኽ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ፣ ምእንቲ ሰላም ደሓንትን ልዕሊ ኩሉ ዝኾነት ቅድስት ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ፣ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ኣስተስርይልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ እትሕዝ እግዚኣብሔር ንልምነካን ንማልደካን ኣለና። ኦ ንጉስ ሰላም ሰላም ሃበና፣ ኩሉ ሂብካና ኢኻ እሞ ኦ እግዚኣብሔር ኣጽርየና፣ ጸጋኻ እውን ኣፍስሰልና። ብጀካኻ እንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰምን ንጽውዕን ኣሎና። ኣብ ሰማያት ዘለኻ ንስኻ ሰላምካ ኣብ ልዕሊ ነፍሲ ኩልና ኣሕድር። ኣብዚ ዓለም እዚ ምንባርና ብሰላም ሓሉ። ንኹሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም። ኣብ ዙርያናን ዘሎ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘለዉ ጎረባብትናን ብኹሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኹሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራህ ብሕያውነት ክንርከብን ብክርስቶስ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለኣለም ዓለም ኣሜን። ቅዱስ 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 እግዚኣብሔር ኣምላኽና፣ ዝነበርካ ዘለኻ፣ ኩሉ ኣሕሊፍካ ድማ ንዘለኣለም ዓለም ትነብር። ካብ ምስራቅ ክሳዕ ምዕራብ፣ ካብ ሰሜን ክሳዕ ደቡብ ስምካ ንዘለኣለም ዓለም ተመስገነ ይኹን። ስለ ኣምላኽነትካ፣ ስለ ፈጣሪነትካ፣ ስለ ጎይትነትካ፣ ስለ ንግስነትካ፣ ስለ መለኮትነትካ ቅዱስ እግዚኣብሔር ኣምላኽና ነኽብረካ፣ ነመስግነካ፣ ነገልግለካ፣ ንግዝኣካ፣ ፍግም ኢልና ድማ ንሰግደልካ። ሰዓት መዓልቲ ዝባረካልና ንስኻ ኢኻ እሞ፣ ሰዓት እዛ ምሸት እዚኣን ሰዓት እዛ ለይቲ እዚኣን ድማ ባርኸልና። ስለዚ ጉባኤ እዚ ነመስግነካ። ብህይወት ብጥዕና ደው ኣቢልካ ድማ ናይዚ ጉባኤ እዚ ተሳተፍቲ ስለ ዝገበርካልና ድማ ነመስግነካ። እዚ ጉባኤ እዚ ኣምላኽና ናብ ሰማይ ዘጠምተና፣ ብመንፈስ ዓብዩ ድማ ናብ ጉባኤ ቅዱሳን ዘጸንብር፣ ምስኣቶም ድማ ሓደ ዝገብር ጉባኤ ግበረልና። ቅዱስ እግዚኣብሔር ኣምላኽና፣ ከምዚ ዘይረኸቡ ድማ ኣፍ ደገ ምሕረት፣ ከምዚ መኣዲ ህይወት ክፈተሎም። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ጸብቐልና። ኣብ ሕማም ዘለዉ፣ ጸሎት ዘኩሩና ዝበሉና፣ ኣስማቶም ንፈልጦም ዘይንፈልጦም ንስኻ ግና ንኩሎም ትፈልጦም ኢኻ እሞ ንኩሎም ምሕረትካ ለኣኸሎም። ሕማሞም ፈውስ፣ ስባሮም ጸግን፣ ስቓዮም ኣቕልል፣ ሕዙናን ኣጸናንዕ፣ ዝዓረፉ መንግስትኻ ኣውርስ፣ ጥሙያት ንሳዕ፣ እሱራት ፍታሕ። ኣብዛ ሰዓት እዚኣ ኣብ እህህታ፣ ኣብ ጸገም፣ ኣብ መከራ፣ ኣብ ጸበባ ዘለዉ ኣለዉ እሞ ሰረ ፍጠረሎም። ቅዱስ እግዚኣብሔር ኣምላኽና፣ ወፊሮም ዘለዉ ደሓን የእትወልና፣ ገሾም ዘለዉ ድማ ደሓን ምለሰልና፣ ደቅና ድማ ባርኸልና፣ ንዓኻ ዝኾኑ ግበረልና። ካብዚ እንሪኦ እንሰምዖ መቕዘፍቲ ናይ መናእሰይ ንደቅና ኣወዳቶም ኣዋልዶም ሓልወልና። ናይ ደቅና ጸጽቡቑ ርእየና፣ ጠጥዑሙ ስምዓና፣ ኩሉ ዝወለደ ይሕጉሰልና፣ ዝወደቑ ተንስኣልና፣ ዝረሓቑ ቅርበልና፣ ዝጠፍኡ ምለሰልና፣ ዝተጋገዩ ድማ ናብቲ ቅኑዕ መገድኻ ምለሰልና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። እንጾሞ ዘለና ጾም ድማ ጾመ ድሕነት፣ ጾመ ምሕረት ግበረልና። ነቦታትና ነቢያት ከም ተቐበልካሎም ተቐበለልና። ኣዒንትና ካብ ሕማቕ ምርኣይ፣ ልብና ካብ ሕማቕ ምሕሳብ፣ ኣእዛንና ካብ ሕማቕ ምስማዕ፣ ልሳንና ካብ ሕማቕ ምዝራብ፣ ኣእጋርና ድማ ኣብ ርኹስ ቦታ ካብ ምኻድ፣ ኣእዳውና እውን እኩይ ተግባር ካብ ምግባር ኣጽመና። ኩሉ ህዋሳትና ንኽብርኻ ክኸውን ኣምላኽና ንስኻ ሓግዘና። እኽለ ማይ ጸይምና፣ ኣካላትና ካብ ሕማቕ ነገር፣ ካብቲ ንስኻ ዘይትኸብረሉ፣ ንሕና ድማ ዘይንረብሓሉ እንተዘይጸምና፣ ብእኽለ ማይ ኣይኮነን ጾም ዝግለጽ እሞ ኣምላኽና፣ ቅድም ኩሉ ህዋሳትና ክንቋጻጸር፣ ንኽብርኻ ንመንፈሳዊ ዕብየት ከነውዕሎ ንስኻ ርድኣና። ብርሃነ ልደትካ ብደሓነ ሰላም ኣብጽሓና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ ወመድኃኒነ ኢየሱስ ክርስቶስ፣ ከመ ጌጋነ ዘርአየ ኃጢአት ደምሳሴ አበሳ፣ ወልዱ ለብሩክ ከሣቴ ብርሃን አንትሙ አበው ካህናት ወአበው ዲያቆናት ቅዱሳን ጻድቅ ወሕፃናት በበስምክሙ ኩኑ ፍቱዋነ ወንጹሐነ ይረስየነ እስከ ብርሃነ ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ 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 ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዚ ኣብ ልዕሊ ብዘዘለናዮ ቤትን ዕጽፍን ድርብን ኮይኑ ይውረድ። ክብርን ምስጋናን ንኣምላኽ ይኹን። ንኹልኹም ግዜኹም ኣገልግሎትኩም ይባርኽ፣ ጉልበትኩም የጽንዓዮ። ብሩኽ ለይቲ ይግበረልና። ኣሜን ኣሜን። ቃለ ህይወት የስማዓልና። ተጸለየ ጸሎት ተማህለልናዮ ምህልላ ኣብ ቅድሚ እግዚኣብሔር ዓሪጉ መዓት ዘቑርር ምሕረት ዘውርድ ይግበረልና። ኩልኹም ህዝበ እግዚኣብሔር ነዚ ቅድስቲ ቤተ ክርስቲያን እትህቦ ናይ ዓርቢ ጸሎተ ሰርክን ከምኡውን መጽናዕቲ መጽሓፍ ቅዱስ ግዜኹምን ስራሕኩምን ኣወሃሂድኩም ክትከታተልዎ ዘምሰኹም እቲ ብሕቡእ ዝርኢ እግዚኣብሔር ሴተ ጻድቃን ዓስበ ትሑታን ይኽፈልኩም ትብል ቅድስቲ ቤተ ክርስቲያን። ከምቲ ክሳብ ሕጂ ብደሓነ ሰላም ዓቂቡ ኣብዚ ቅዱስ ጉባኤ ጀሚርና ክንፍጽም ዝረዳኣናን ዝደገፈናን ከምኡውን ንዝመጽእ ብደሓነ ሰላም ዓቂቡ በዚ ቅዱስ ኣገልግሎት ክንራኸብ ናይ እግዚኣብሔር ቅዱስ ፈቓድ ይኹነልና። ሰላም ለይቲ፣ ብሰላም ይራኸበና። ኣሜን። ኣሜን ኣሜን። ቃለ ህይወት የስምዓና። እግዚኣብሔር ምሳኹም ይኹን ኣቦታትና፣ ደሓን ሕደሩ። ኣሜን ኣሜን። እግዚኣብሔር ምስ ኩላህና ይኹን። ሰላም ለይቲ። ኣሜን። ኩልኹም ደሓን ሕደሩ። Thank you። ጽቡቕ ተባሂልና። መድኃኔዓለም ተመስገን ይኹን። ኣሜን። ሰላም ኣቦታት፣ ሰላም መምህር፣ ሰላም ጉባኤ። የቐንየልና፣ ክብሪ ይሃበልና። ኣሜን ኣሜን ኣሜን። ዶክተር ክፍላይ ጉባኤና ባርኸልና። ኣሜን። ንኩላህና ቃለ ህይወት የስምዓልና። ስለዚ ናይ ትምህርቲ ግዜ እግዚኣብሔር ዝተመስገነ ይኹን።